ብራዚላዊ ተጻዋታይ ሪካርዶ ካካ በዓልቲ ሓዳሩስ ኣበር ስለ ዘይረኸበትሉስ ኣብ ቤት ፍርዲ ገቲራቶ። ዝተደጎለ ስምዒት ክጸንሕ ይኽእል ወይ እውን ሓደ ሓደ ግዜ እስኻ ክትእዝዞም ዘይትኽእል ስምዒታት ምሽ ኣለዉ። ማዕርነት ዝበሃል ነገር ኣብ ክልተ ጾታ ማዕርነት ከመይ ኢኻ ትርኢ? ኣብ ዘለኹሞ ሰላምን ጥዕና እንዳተመነኹ፣ ሎማዓንቲ እውን ከምቲ ልሙድ ኣብ ጋባ ቲቪ ዝቐርብ ጋባ ፖድካስት እየ ሒዘልኩም ቀሪበ ዘለኹ። ናይ ሎማዓንቲ ናይ ክብሪ ዕድመይ ከዓ ከም እትርእይዎ ዘለኹም ስነ ጥበበኛ በየነ ዓንደ ወዲ ዓንደ ይኸውን። ምስ ስነ ጥበበኛ በየነ ዓንደ ወዲ ዓንደ ኣብ ህይወት ዘለዎ ተመክሮን ክምዕደና ዝግብኦ ማዕዳታትን ከምኡ እውን ዘልዓልናዮም ኣርእስታት ኣብ ምምላስ ጽቡቕ ዝኾነ ዝርርብ ከነካይድ ቀሪብና ኣለና። ስለዚ ሓቢርኩም ምሳና ክትጸንሑ ብኽብሪ እንዳዓደምኩም፣ ከምኡ እውን ንጋባ ቲቪ ከምዚ ዓይነት ፕሮግራማት ክበጽሓኩም ሳብስክራይብ ምግባር ኣይትሕመቑ። ቀጥታ ናብ መደብና ከብለኩም። ወዲ ዓንደ። መርሓባ ቶሚ። ብመጀመርያ ናብዛ ፕሮግራመይ ናይ ክብሪ ዕዱም ኮይንካ ጸዊዐካ ብኽብሪ ስለ ዝመጻኻኒ ብስመይን ብስም ተዓዘብትን ከመስግነካ። ኣነ እውን መጀመርያ ነዛ ካልኢትን ደቂቕን እዚኣ ስጋብ ሕጂ ዘጽናሓና ልኡል እግዚኣብሔር መጀመርያ ንዑ የመስግን። ከም ተወሳኺ ከዓ ቶሚ ኩላትኩም ኣብ ዘለኹም ኣብዛ ስራሕ ማለት እዩ፣ ንዓይ ንሓደ ድኹም ፍጥረት ገለ ነገር ክትብል ኢልኩም ብምዕዳግኩም ኣዝየ ደመስግነኩም። ክብሪ ይሃብካ ብዩኔ። ቅድሚ ቀጥታ ናብ ስራሕ ናብ ዝርርብና ምእታውና፣ ስራሕ ከመይ ኣሎ? ስራሕ ኣምላኽ ይመስገን። መቸም ኣብ ዓለም ሚስጥር ዝበሃል የለን፣ ምስትንፋስ እዩ። ስጋብ ሕጂ ኸኣ በቲ ኩሉ ዝኽእል ጌታ ነስተንፍስ ኣለና። ተመስገን ምባል እዩ። ዋና ኦልሞስት ኣብ ስደት ካብ ትመጽእ ክንደይ ዓመት ኮይኑ ኣሎ? ስደት እኮ ከም ስደት ኣይብሎን እየ። ማለተይሲ ወዲ ሰብ ክፍጠር ከሎስ ከምዚ ምሻሎ ተንቀሳቐሲ ጋሻ እዩ። ሕጅስ ንጓዓዝ ኢና ዘለና። ፕላስ ንሕና ሕጂ ቁሩብ ካብ ንኤርትራ ናብዚ ብምምጻእና ክሽነ ምቕያር ኮይኑ እዩ ዝስምዓኒ። ብሕጂ እውን ይቕጽል እዩ እቲ ጉዕዞ። ሕጂ ስደትሲ ከምዚ ክስታይ ኣይኮነን ማለት እዩ። ማለተይሲ እንደ ኣነ ኣይከምኡ ኮይኑ ዝስምዓኒ። ብኻልእ ኸኣ ክኢላታት ምሁራት ገለ ኸኣ ብኻልእ ትርጉምዎ ኾኑ። ምናልባት ናይ ስድራ ቤት ፋሕፋሕ ምብትታን ገለ ገለ እንድሕር ኣሎ ኮይኑ እሱ ቁሩብ ክስታይ ክገብሮ ይኽእል ይኸውን። እሱ እውን ሳላ እቲ ቴክኖሎጂ ኩሉ ይራኸብ ኣሎ። ከምዚ ንዓይ ስደት ማለተይሲ ተመስገን፣ በቃ ተመስገን ምባል እዩ። ኣብ ዓለም ከምቲ ኣንቶይ ዝበልኩኻ እዩ። ማለተይሲ ምስትንፋስ እንድሕር ኮይኑ ነተንፍስ ኣለና። ሳይ ምስጢር ናይ ዓለም። ተመስገን ምባልካ እታ ዋና እያ። ኣብ ኣዲስ ኣበባ ብዙሓት ፍርያት ኣፍሪኻ ኣለኻ። ብዙሕ ስራሓት ሰሪሕካ ኢኻ። ከምኡ እውን ኣብ ስራሕ ይኹን ዋላ ኣብቲ ናይ ፊልም ዓለም ከዓኒ ንብዙሕ ሰብ ኣያ ኮንካዮ ኢኻ። መዓዲ ኢኻ፣ ንሰብ ናብ ደረጃ ዕድሚኡ ትወርድ ኢኻ፣ ናብ ደረጃ ዕድሜኻ ድይብ ኢልካ እውን ንብዙሕ ሰብ ትምዕድ ሓውና፣ ዓርክና፣ ኣያና ኢኻ ንዓና። ንነብስኻ ከም ዕድለኛ ዶ ትቆጽራ ዋላስ ብዙሓት ኣብቲ ናተይ ማዕረ ዕድመ ዘለዉ ሰባት ዘይምህላዎም ኢልካ ትሓስብ? እወ ቶሚ፣ እዚ ብነብስኹም ዘይናተይ ክትቡኒ ኣመስገንቲ ስለ ዝኾንኩም እምበር እዚ ናተይ ኣይኮነን። ከምኡ እንተዝገብር ነይረ ኸኣ ኣዝየ ዕድለኛ እየ ማለት እዩ። ከምኡ እንድሕር ኮይነ ፕላስ እንታይ እዩ እቲ ምስ ኩሎም መሳርሕትኻ ዝኾነ ነገር ኣብ ርእሲ ዝስራሕ ኮይኑ ዝስምዓኒ ማለተይሲ ምስ መሰተኻ ጥራይ እንድሕር ኮንካ ትኸይድሲ ማለትሲ ኣብ ገለ ነገር ከማን ክትሳይ ክትከውን ትኽእል ኢኻ። ነቲ ንእሽተይ ልክዕ ከም ንእሽተይ ሓውኻ፣ ከም ውላድካ፣ ነቲ መሰተኻ ኸኣ ከምኡ፣ ካባኻ ደዓብዩ ኸኣ ከምኡ እንድሕር ትገብር ኮንካ ክሳይ ትኸውን ኢኻ እምበር ኣነ እዚኦም መሳቶይ ኣይኮኑን ኢልካ እንድሕር ካብኦም ትገለል ኮንካ ግን ኦሬዲ ኣሪግካ ኣለኻ ኣብ ርእሲ ዝስራሕ ኩሉ ነገር። ስለዚ ከምዚ ኮይኑ ዝስምዓኒ፣ እቲ ካልእ ግን ናተይ ኣይኮነን። ወሪድኒ ኣነ ካባኹም እምበር ብዙሕ እወስድ፣ ካባኹም እምበር ብዙሕ ይእለ። ብዛዕባ እቲ ፍርያት ገለ ዝበልካዮ ኸኣ እንደ እንታይ እሞ ኣፍርየ ኣነ ብዙሕ ኣፍርየ ክብልሲ ኣይክእልን እየ። እዋ፣ ሕጂ ከም ባህሪ ንወዲ ዓንደ ከም ንፈልጦ ኦሬዲ እታ ትዛረባ ኣለኻ ዘረባ ንስለ ኢንተርቪው ዘይኮነ ዋላ ኣብቲ ግላዊ ህይወትካ ከምዚ ዓይነት ትሕትናዊ ዝተመልኦ ዘረባ ዋላ ኣካይዳ ስለ ትጥቀም ንዓይ ክትገርመኒ እያ፣ ምናልባት ነቲ ህዝቢ እያ ክትሕድሶ ትኽእል። ምኽንያቱ ኣብቶም ትሕዞም ካራክተራት ከኣኒ መብዛሕትኡ ግዜ ዓማጺ ወይ ሓያል ወይ ኣቦ ኮይኑ ከኣኒ ከልካሊ ብርቱዕ ገለ ገይሮም ስለ ደስርሑኻ ነዚ በየነ እዚ ሰብ ብትኽክል ኣይፈልጦን እዩ። ብዝኾነ ግን ናብቲ ቀንዲ ናይ ፖድካስት መደብና ክንኣቱ ተፈታቲሕና ኣለና ኢና። እዎ፣ ተዳ። ብዩነይ ቶሚ ቴዲ ኣለና ከይ ማለት። እዎ፣ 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 እዎ። ወዲ ዓንደ። መርሓባ ቶሚ። ኣብ ህይወትካ ብጣዕሚ ዘፍርሓካ ነገር እንታይ? ኣብ ህይወተይ ኣዝዩ ዘፍርሓኒ ነገር ሓጢኣት እዩ። ንሕና ደቂ ሰባት ብሓጢኣት ዝተኸበርና ሰባት ኢና። ኣነ ኸኣ ልዕሊ ማንም ሓጢኣተኛ እየ። ሓጢኣት ብዙሕ እዩ። ሕጂ ንኸኣ ሓጢኣት፣ ከምቲ ኣንቶይ ዝበልኩኻ፣ ንሕና ተንቀሳቐስቲ ኣጋይሽ ኢና ምሽ ንብል ኣለና። ድሕሪ ደቂቕ እንታይ ምዃና ዘይፈልጣ ዓለም ምስ ሓጢኣተይ ንኸይከይድ ኣዝየ የፍርሕ፣ ኣዝየ ይፈርሕ። እሱ እዩ ዘፍርሓኒ ንዓይ። ኣብ ህይወተይ ዘፍርሓኒ ሓጢኣት። ሓጢኣት ማለት እቲ ዘለና ሓጢኣት ፍጹም ሰብ ስጋብ ዘይሃለወ ሓጢኣተይ ከጉድል ይጽዕር። ስለዚ ዋላ ንኸይትገብሮ ትጥንቀቖ ገለ መለ ገለ ኩሉ ነገርሲ ሓጢኣት እዩ መጀመርያ። እወ፣ ሕጂ ሓጢኣት፣ ሕጂ ብሕጊ መጽሓፍ ቅዱስ ብዝያዳ ንስኹም ትፈልጥዎ ምሁራት፣ ንኣሽቱ ኢኹም ልዕሌና ትፈልጥዎ ማለት እዩ። ከም ሰብ ግን ኣነ ክሪኦ ከለኹ፣ እቲ ሓጢኣትሲ ከምዚ ምሽ ኣሎ፣ መዓልታዊ ሓጢኣት ኣለና፣ ዝረአ ዘይኮነስ ዘይረአ፣ ዋላ ብውሽጠይሲ ድሓስቦ፣ ነዚኣስ፣ ነዚ ገለ ብዙሕ ሓጢኣት ክትጸባጸብ እንድሕር ኮንካ፣ ሕጂ ግን ካብቲ ፍርይ ዝበለ ሓጢኣት ገለሲ፣ ነቶምስ ሕማቅ ክሓስበሉ የብለይን ኣነ። ንኹለን፣ ማለተይሲ፣ ንወዲ ተባዕታይ ይኹን ንጓል ኣንስተይቲ፣ ማለተይሲ፣ ብዝኾነ ነገር ሓጢኣት፣ ብዕድሚኣ ክጻወት የብለይን፣ ብገንዘባ ክጻወት የብለይን፣ ብህይወት ሓወይ ክጻወት የብለይን፣ ብቃላተይ ከኣ ንሓወይ ዳውን ክገብሮ የብለይን። እዚ ሓጢኣት እዩ ንባዕሉ። ሕጂ ኣብ ከምዚ ይጥንቀቕ። ሰብ እየ፣ ስምዒት ኣለኒ፣ ክዛረብ እኽእል እየ፣ ግን ነዚ ተጠንቂቐ ክሕዞ ይደሊ፣ ከጉድሎ ይደሊ። ስለዚ ኣብ ህይወተይ ተፍርሓኒ ሓጢኣት። ብጣዕሚ ጽቡቕ። ምስ ኣልግብ ኣቢለ ንዓ ትመሳሰል ሕቶ ክሓተካ፣ ከይትኸስሮ ትፈርሖ ነገርከ? ከይትኸስሮ ትፈርሖ ነገር? እዋእ፣ ከይከስሮ ደኣ ከምዚ እንደ ጌጋ ደኣ ክልኣለይ እምበር፣ ብናተይ ትንተና ገለ ከይድ እንድሕር ኮይነሲ፣ ኣብ ህይወት ወዲ ሰብሲ ክልተ ሓዘን ኣለዋ። እቲ ሓደ ስጋዊ፣ እቲ ሓደ ከዓ መንፈሳዊ ማለት እዩ። እቲ ስጋዊ ሃፍቲ ዘይብለይ፣ ቀዳማይ ዓለም ዘይኣተኹ፣ ገለታት ከምዚ ክኸውን ይኽእል። እቲ መንፈሳዊ ሓዘን ከዓ ልክዕ እቲ ዘይትካእ ህይወቱ በጃና ዝሓለፈ ጌታና የሱስ ክርስቶስ። ኦልሬዲ እዚ ምንባር እዚ ስናትና ኣይኮነን። ንሕና ቀደም ኢና ምዉታት ነርና። ምዉታት ስለ ዝነበርና ምእንታና ግን ጌታና የሱስ ክርስቶስ ሓሊፉ ኣሎ፣ ሓቂ። ሕጂ እዚ ምንባር እዚ ናትና ናትና ካብ ዘይኮነ፣ ንሕና ከዓ ንሓፂር ግዜ ካብ መጻና፣ ስለዚ እቲ ናቱ ሕግታት ናይ እግዚኣብሄርሲ ንዕኡ እኽተሎ ዶ ኣይክተሎን? እዚታት ኣዝዩ ክስታይ ከም ክስታይ ትስማዓኒ ማለት እዩ። ስለዚ ሕግታቱ ንኽኽተልሲ ንኸይከስሮ ማለተይሲ እሱ የፍርሐኒ። ካልኣይ ከዓ ሰብ ወፊርና ንኣቱ መስገን ኣምላኽ ኣመስጋኒ እንድሕር ኮንካ ኩሉ ነገር ኣሎ። ሰባት ኢና ንጭነቕ ገለምታት ገለ። ከም ዝደለኽዎ ስራሕ ጥራይ ክሰርሕ ዘይኮነስ ሓደ ናይ እግዚኣብሄር ነገርሲ ከምዚ ብሽሙስ ገለ ነገር ክሰርሕ ይደሊ። በታ ንእሽተይ ንጣብ ዘላትኒ ቁልዒ እንድሕር ብቕዓት ኣለኒ ኮይኑ ብኸምኣስ ሓንቲ ነገር ንእግዚኣብሄር ዘመስግን ስራሕ ክሰርሕ እደሊ። ብጣዕሚ ጽቡቕ ሓሳብ እዩ። ሕጂ ነዚኣ ከይገበርክዋ ከይከስራ ኣዝየ እፈርሕ። ብህይወት ስጋብ ዘለኹ ማለት እዩ። እዋ። ዝዓለምካዮ ዕላማ ከ ኣለካ ዶ? እዋ፣ ኣለኒ። ኣብ ውሽጠይ ግን ኣፍርሓኒ። እንታይ የፍርሐካ? ጽቡቕ። ጥበብ ባሕሪ ኣዝዩ ከቢድ እዩ። እዚ ዘለናዮ ጥበብ ከዓ ይውሓድ ይብዛሕ፣ ሰባት ክቕይር ይኽእል ኢልና ኢና ነንጸባርቖ ዘለና። ሕጂ ኣነ ከዓ ከምዚ ዝብለካ እታ ናይ እግዚኣብሄር ነገር፣ ብዛዕባ ኣገልግሎት ናይ እዝግቲ ማርያም ወላዲት ኣምላክ ክጽሕፍ እንድሕር ኮይነሲ ከየበላሽዎ ፈርሕ። በርከስ ኣይተረኣዮም ድዩ እቶም ዓበይቲ ምሁራትና፣ ዓበይቲ ደረስትና ኣይተረኣዮም ድዩ? ኣነ ድኹም ኣነ ፍጥረት ከምዚ። ሕጂ ዋላ ከም ጸሎት ኣብ ህይወተይ ገለ ኣላ ኣብ ገዛይ ዝጸሓፍክዋ ገለ ማለት እዩ። ፈጣሪስ ነዚኣ ዋን ደይሲ ነዚኣ ስራሕ እዚኣስ ኣብ ዓወት ተብጺሐያ ገለ። ከምዚ ንሪኦ ኢና ምሻሎ ሕጂ ሃይማኖታት ብዙሕ ነገር ኣሎ። ሰብ ኩሉ ነናይ ሃይማኖት ኩሉ ክብሪ ኣለዎ። ያ። ከምዚ ኣብቲ ሃይማኖት ገለ ምሻሎ ንኣደይ ማርያም ከምዚ ኣይተማልድንያ ዶ ገለ ገለ ዶ መጀመርያ ንሰብ እምነት እዩ ሓቂ። ሕጂ ነዚኢታት ገለስ ብዓይነት ፊልም በታ ስራሕኻሲ ከምዚ ከንጸባርቆ ደሊ፣ ከንጸባርቆ ደሊ፣ ክጽሕፎ ደሊ ኣብ ውሽጢ ኣሎ ከምዚ ክስታይ ትገብሮ ግን ኣብቲ ክስታይ ከይፎኩስ ዝበዝሕ ብፍላይ ከዓ ሕጂ ኣብ ዩቲዩብ ዝጸዓን ስለ ዘሎሲ፣ እቲ ሰብ እውን ደይክሪኦ ይኽእል እዩ ወይ ከምዚ ኖርማል መሲልዎ ክኸይድ ይኽእል እዩ፣ ገለ ሕጂ እሱ ኣይኮነን ረብሓ ኣይኮነን ዋላ ብነጻ ክሰርሖ ደስ ዝብለኒ ማለት እዩ። እዋ፣ ኣገልግሎት ምዃኑ ፈጣሪ ስለ ቴንክ ዩ በቃ። ኣብኡ እቲ ክፍሊትካ እዋ፣ ነዚኣ ከይገበርክዋ ዝኾነ ነገር ከየጋጥም ኩሉ ኣኻ በዓሉ ስለ ዝፈልጦ እምበር። ትክክል። እዚኣ ናብ ህይወተይ ከይከስራ ኣዝየ ይፈርሕ። እወ፣ ሕጂ ከምዚ ክትብሎ ዝጸናሕካ መንፈሳዊ ስራሕ ክትሰርሕ ከለኻ፣ ዓለማዊ ስራሕ ክትሰርሕ ከለኻ ጌጋ እንተተረኸበ ክትእረሞ ትኽእል ኢኻ። መንፈሳዊ ስራሕ ክትሰርሕ ከለኻ ግን ተሕልፎ ዘለኻ መልእኽቲ ጌጋ እንተ ደኣ ኮይኑ ንኻልኦት ሰባት ክጋገዩ ኢኻ ትዕድም ዘለኻ። ስለዚ ነዚ ጥንቃቐታት ብምግባር ዝፈልጡ ሰባት ሳንሱር ከም ዝገብርዎ ጌርካ ግን ምስራሕ ይከኣል። ስለዚ በዚ ኣጋጣሚ ኣነ ናብዛ መድረኽካ ኣኽቢርካ ስለ ዝመጻኻኒ ከም ኣነ ብዘይ ዝኾነ ይኹን ነገር ሙሉእ ብሙሉእ ሓገዘይ ከበርክት እኽእል እየ። ከምኡ እዞም መሳርሕተይ ከምኡ ሓሳብ ዘለዎም ኮይኑ ይስምዓኒ። ሓቂ ዲኻ? ስለዚ ተበግሶ ግበረሉ። ዝፈልጡ ሰባት መርሚሮም ተራእዩ እዚስ ብቑዕ እዩ ወይ ከዓ ትኽክል እዩ ዘሎ ክሳብ ዝበሃል ደረጃ ጻርዩ ተዝስራሕ በሃሊ እየ። ኣነስ ናይ ሓባር ስራሕ እየ ዝኣምን። ሓንቲ ርእሲ በይናስ ወላ ሓንቲ ብሓደ ኢድ ከተጣቕዕ ኣይትኽእልን እያ። ኩሉ ብትሕቲ ፈጣሪ ክብጻሕ እንድሕር ተባሂሉ ከዓ ጽቡቕ፣ ኣዝየ ደመስግነኩም። ደሓን ሸር ንገብሮ ማለት እዩ። ትኽክል፣ ትኽክል። ሓራይ ካብዚ ናይ በየነ ነገራት ውፅእ ኢልና ናብ ውሽጣዊ ኣተሓሳስባኻ ክንኣቱ ኢና። ሓደ ወዲ ተባዕታይ ሓዳር ብቑዕ እዩ ክትብሎ ተኾንካስ እንታይ ዘማልአ እዩ ክኸውን ዘለዎ ኢልካ ትሓስብ? እዋይ፣ ክስታይ እንዲ ሕጂ በብናትና ኣዝዩ ሰፊሕ ኣርእስቲ፣ ብናተይ ክብሎ እንድሕር ኮይነ ግን፣ ሓዳር ማለት ሓንቲ ርእስስ ካልኣይቲ ርእሲ ኣምጺኻ ሓደ ብሉጽ ህይወት ምምራሕ ማለት እዩ ንዓይ። ሓደ ብሉጽ ወዲ ተባዕታይ ኣብ ሓዳር ክብሎ እንድሕር ኮይነ ከዓ ቁሩብ ዕድመ ምብሳል እውን ወሳኒ እዩ። ኦኬ። ማለተይሲ ከም ባህጊ፣ ኣብ 19 ስጋብ 20 ገለ ዘሎ ዕድመሲ ከምዚ ተደይ ቆርሑ እንጣጦ ገለ ዓይነት ክኸውን ይኽእል እዩ። ኣብ ተጻዋርነትሲ ክስታይ ክትገብር ትኽእል ኢኻ። ኣይትጻዋወርን ኢኻ፣ ከም ንኣሽቱ ክልቴኻ ኣብ ውዑይ ዕድመ ኢኻ ዘለኻ። ምናልባት ቁሩብ ዕድመ ብስል ዝበለ እንድሕር ኮይኑ ግን፣ ዋላ ሓንቲ ጸገም የብሉን። ፕላስ ሓዳር ክትምስርት እንድሕር ኮንካ፣ ኣነ ዝብሎ ማለት እዩ፣ ዋጋ እዩ ሓዳር፣ ዋጋ ምኽፋል፣ ፍቕሪ ምሃብ ማለት እዩ። ቶማስ ተመሪዕኻ፣ እታ ጓል ኣንስተይቲ ምሳኻ ምስ ከደት ድሕሪ ሰሙን ዝኾነ ነገር ናይ ኣእምሮ ነውጺ ከጋጥማ ይኽእል፣ ስንክልና ከጋጥማ ይኽእል። እቲ ዘጋጠማ ስንክልና ወይ እቲ ዘጋጠማ ናይ ኣእምሮ ነውጺ፣ እዚ ጸጋ እዩ፣ እግዚኣብሄር ዝሃበኒ እዩ፣ ጸጋ እዩ ንዓይ እንድሕር ኢልካ፣ እግዚኣብሄር ኩሉ እዩ ዝገብር። ይፈትሖ። ብተኣምር ገይሩ ከማን ክፈውሳ ይኽእል እዩ። ንሕና ግን ብስድራ ቤት ጸቕጢ ድዩ ወይ ስኻ ስጋ መዓስ እዮም እዚኣ ከየድ ኢሉ፣ ንሕና ደቂ ሰባት ቀልጢፍና ኢና ክስታይ ንኸውን። እወ። ሕጂ ነዚኢታሲ ክጻወሮ ይኽእል እየ፣ ዋጋ ከፍል እየ። ቀዳምነት እስኻ ድሉው ክትከውን ኣለካ። ድሉው እንድሕር ኮንካ፣ ነታ ጓል ኣንስተይቲ እውን ግዜ እንድሕር ሂብካያ፣ ከምቲ እደጋግም ደኣ ከይህሉ፣ ደይ ስራሕና ከይንኣቱ እምበር፣ ከምቲ ፈጣሪ ምስ ብዙሕ ሓጢኣትና ተሸኪምና ዝኸይድ ዘሎ፣ ንሳ ኸኣ ነቲ ኣካልካ እንድሕር ግዜ ኩሉ ዘለካ እዩ እግዚኣብሔር። ኣብኡ እዩ ኸኣ ዘሎ መቐረት። ስለዚ ብሱል ዕድመ እንድሕር ኮይኑ፣ ዋጋ ኸኣ ክኸፍለላ እየ ስጋብታ ዘለኹ ብህይወት ተይሉ፣ እዚ ግሉጽ ኣብ ሓዳር ይኸውን፣ ዕዉት ሓዳር ከኣ ይብሎ ኣነ። ከምዚ ዋጋ ንምኽፋል ድልውነት ማለት እዩ። ተረዲእካ። በዛ ግዜያዊት ዓለምሲ ክታደል ከም ደይበሉ በቃ። እዋ፣ እዋ። ሓዳር ኣብ ዝገበሩ መጻምድቲ ዕግርግር ከጋጥም ንቡር እዩ። ያ። ብቐዳማይ ዝሰማዕናዮ ሓንቲ ዕላል ነይራሲ፣ ብራዚላዊ ተጻዋታይ ሪካርዶ ካካ፣ እዋ። በዓልቲ ሓዳሩስ ኣበር ስለ ዘይረኸበትሉስ ኣብ ቤት ፍርዲ ገቲራቶ። ኣበር ክትረኽበሉ ብዘይምኽኣላስ ስምዒታታስ በቃ ኒውትራል ኮይኑ፣ ወላ ሓንቲ ስምዒት ዘይብላ ሰብ ገይርዋ። እዋ። መስተ ይሰትኒ፣ ናብ ጓል ኣይከይድኒ፣ ሕማቕ ነገር ኣይገብርኒ፣ ኣይሕሱኒ፣ ኣበር ተሳኢንዎ ሰብስ። ሕጂ፣ ዋላ ዳ ጎዳእቲ ይኹኑ ደኣ እምበረ፣ ሓደ ሓደ ግዜ እቲ ናይ ሕርቃን ናይ ምኹራይ ስምዒት ግዜ ዘይወስድ፣ ሲ መማኽርቲ ናይ ፍቕሪ እዮም ይድበሃል። ኣብ ሓዳር ክልተ ሰብ ሓዳር፣ ተደጋጋሚ ባእሲ እንተ ደኣ የጋጥሞም ኣሎ ኮይኑሲ፣ እንታይ መፍትሒታት ምመኸርካዮም? ንኣብነት ኣነ በዓል ሓዳር እንተዝኸውን፣ ንስኻ ከዓ ኣብ ሓወይ ኢኻ ንዓይ ከማያይ መጠንሲ፣ ኮፍ ኣቢልካስ እንታይ ምበልካኒ? እወ፣ ሕጂ ክሰይ እንዲ ቶሚተይ፣ ኣብ ሓዳር፣ እወ፣ ከምኡ ኣሎ እንዶ ሓጎስጎስ። ሕጂ እታ ቀዳመይቲ ሚስጢር፣ ሓንቲ ብተፈጥሮ ንሕና ተረርቲ ኢና ደቂ ሰባት። መን ኮይና እያ? መን ኮይኑ እዩ? እዚኣ ንእሽተይ ህልኽ ኣላትና። እታ ቀዳመይቲ ኣነ ከም ሓውኻ፣ ወይ ስድራ ከም ስድራኻ ወይ ንዓ ከም ስድራኣ ደይኮኑሲ፣ ሓንቲ ደስ ትብለኒ ነገር ኣላ። እንድሕር በብሃይማኖቱ ማለት እዩ ሰብ። እንድሕር እግዚኣብሔር ፍቕሪ ኮይኑ ንብሎ ኣለና ኮይና ሲ፣ ኣብ ገዛናስ መጽሓፍ ቅዱስ ኮፍ ኢላ ምሽ ኣላ? እታ ቀዳመይቲ ናትካ ሓውኻ፣ ኣዴኻ፣ ሓማትካ፣ ሓሙኻ እታ መጽሓፍ ቅዱስ እያ። ንዓ ድፍር ኣቢልካስ፣ ነታ ክስታይ ውሕጥ ኣቢልካ፣ እዚኣስ ከምዚኣ እኮ እያ ትብል ዘላ። ንሕናስ ናበይ ኢና ንኸይድ ዘለና? ካብኣ ትዓቢ ክሳይ የላን። ኣነ እታ ቀዳመይቲ ዝብላ ንሳ እያ። መረዳድኢት ነጥቢ። መረዳድኢት ነጥቢ፣ እታ ቀዳመይቲ ኮፍ ኢላ፣ ከም ሰባት ብዙሕ ደይነንብባ፣ ንሳ ግን ተንብበና መጽሓፍ ቅዱስ ቀዳመይቲ ንሳ እያ። ሕጂ ነዚኣ ግን ሓደ ንሕና እንታይ ኣለና? እታ ተባዕታዊ ትምክሕቲ ክንሰብራ ኣለና። ንመን? ኣካልካ እኮ እያ። ጓል ኣንስተይቲ ማለት እኮ ኣደ ማለት፣ ጓል ኣንስተይቲ ሲ እንድሕር ካብ ፍርቂ ጎናኻ ተፈጢራስ ሓንቲ ዓይንኻ ትንቁራ ዲኻ? ኣይትንቁራን ኢኻ። ንሳ እውን ከምኡ ንዕኡ ካብ ኣካሉ እያ ክስታይ ኮይና ዘላ ሕጂ። ስለዚ እታ ምጽውዋር፣ እዛ ኣንነት፣ እታ ትምክሕቲ፣ ነዚኣስ ኣሎ ከም ሰባት ተረብቲና ንሕና። ሕጂ ነዚኣ ሰኣን ምስባር እዩ። ነዚኣ ንክንሰብራ ኸኣ ኣብታ ባይብል እንድሕር ከይድና፣ ወይ ኣብኡ ኣሎ ህይወት በቃ፣ ኣብኡ ኣሎ ጸጋ። እንታይ ደኣ ዓብስ ገንዘብ ትብል ሽዑ። ሽዑ ነብስኻ ክስታይ ትገብራ። ስለዚ ቅድሚ ስድራኻ፣ ኣነ እውን እኮ ከም ሓውኻ ኮይነ እኮ፣ መን ኮይነ እያ እዚኣ ብቐደሙ ከማን እዚኣ ከምዚ ኢለስ ክስታይ ገብረካ። ሕጂ ኣሎ ኣብ ሕብረተሰብና ሓደ ሓደ ግዜ ብስምዒት ንኸዶ ማለት እዩ። ሓፍተይ ተባኢሳ መጺኣ ገለሲ፣ ክልተ ቆልዑ እንድሕር ወሊዳ መጺኣስ፣ ክንዲ ግደፊ፣ ጽባሕ ንጎኸ ወሊድኪ እንዲኺ ነዞም ቆልዑ ረኣዩ ትብላ፣ ምንታዋይ ኮይኑ እዩ ገለ ኢልካ ክትፍክር ትኽእል ኢኻ። ጌጋይ ግን እዚ ብዛዕባ ናይ ክልቲኦም ህይወት ኣይኮንካን ትርኢ። እቶም ህጻናት ቆልዑኸ፣ እቶም ህጻናት ቆልዑኸ መን እዩ? ጽባሕ ንጎኸ ስኻ ከም ዛንታ፣ ከም ታሪኽ እንታይ ኢሎም እዮም ከዕልሉልካ? ጽባሕ ሰባት ክኾኑ እዮም እዞም ቆልዑ እዚኦም። በዓል እዚ እኮ እዮም ሓወቦታትና፣ በዓል እዚ እኮ እዮም ኣኮታትና። እዚኦም እዮም ፈላልዮምና ክብሉኻ እዮም ጽባሕ ንጎ። ስለዚ በቲ ናቶም ስምዒት ደይኮንካስ ብዛዕባ እቶም ህጻናት እውን ክትሓስብ ኣለካ። ጣልቃ ክትኣቱ ከለኻ። እወ፣ ጣልቃ ክትኣቱ ከለኻሲ ብስምዒት ሓፍትኻ ስለ ዝተበደለት ወይ ሓውካ ስለ ዝበደለ ደይኮነሲ ብዛዕባ እቶም ህጻናት ስለምንታይ ነዚኦም ከ ደይትሓስቡ ክትብሎም ኣለካ። ንስኻ ግን ብስምዒት ስለ ከምዚ ኢሉ ኣብ ልዕሊኣ ሕማቕ ስለ ዝገበረ ወይስ ኣብ ልዕሊኡ ሕማቕ ስለ ዝገበረት ክፈላለዩ ምፍልላይ እንታይ ትርጉሙ? ምፍልላይ ደኣ ዓቢ ምፍልላይ ኣሎ እንዶ። እዋ። ሞት እኮ ኣላ፣ ዘይተርፍ ሞት ኣላ ምፍልላይ። ስለዚ ኣብ ከምዚ ኢና እቲ ዋጋ ምኽፋል ክሳይ ክንውዕል ዘለና። እወ፣ ሕጂ እታ ቀዳመይቲ ግን ኣነ እታ መጽሓፍ ቅዱስ እየ ድብላ ኣነ። ኣብታ ገዛና ኮፍ ኢላ ምሽ ኣላ፣ በብሃይማኖቱ ማለት እዩ። ኣነ በታ ዝፈልጣ ሃይማኖት ማለት እዩ። እታ መጽሓፍ ቅዱስ ንሕና ይሰብራ ኣነ እንታይ እሞ ኣካለይ እኮ እያ። ንኣካለይ እንበርከኸላ። ተንበርካኽነት ኣይኮነን። ህይወተይ እንድዩ። ዓይነይ እንቁራ ድዩ ኣነ? ተንቁረኛ። ሓራይ ብይነይ ብጣዕሚ ንልቢ መግቢ ዝኸውን ማዕዳ ኢኻ ትህበና ዘለኻ። ቴንክ ዩ። እዚ ዘለናዮ ጀነሬሽን ከኣ ንኸምዚ ዝኾነ ኣብ መጽሓፍ ቅዱስ ዝተመርኮሰ ማዕዳታት፣ ብፍላይ ብጣዕሚ ናብ እግዚኣብሄር ዘቕርቦ ማዕዳታት ብጣዕሚ እዩ ዘድልዮ። ዋላ እቶም ክምህሩኻ ኢልካ ትጽበዮም ናይ ሃይማኖት ኣካላትሲ ነንሕድሕዶም ናቶም ክተዓልዑ እዮም ኣብ ማስ ሜድያ። ድሕር ክዋቕዑ ይውዕሉ ኣለዉ ኮይኖም ኣንፈትካ ይጠፍኣካ። ስለዚ ከምዚ ናትካ ማእከላዊ ዝኾነ ንሰብ በብሃይማኖት ይኹን በብእምነቱ ጥራይ ኣብ ኣምላኹ ተወኪሉ ክኸዶ ኣለዎ ኢልካ ትምዕደና ዘለኻ ምዕዶ ንጉዕዞና ብጣዕሚ ጠቓሚ እዩ እሞ ቴንክ ዩ። ምናልባት ካብዚ ሙድ ውፅእ ክንብል ከኣኒ ኣብ ህይወትካ ሰብ ምዃንካ ከይተርፍ ኣብ ዝተፈላለየ ክሊ ዕድሜኻ ተስፋ ናይ ምቑራፅ ስምዒት ተሰሚዕካ ይፈልጥ ዶ ወይ ተስፋ ቆሪፅካ ትፈልጥ ዶ? እወ፣ ስጋ ለበስ እንዴ፣ ድኹም ፍጥረት እየ እኮ ኢለካ ኣብቲ መጀመርያ። ምናልባት ከምዚ ሰብ ኮንካ ገለስ እቲ ዘይረኣናዮ ቀዳማይ ዓለም ንብሎ ከምዚ ምሽ ኣሎ፣ ከምዝስ ኣብ ከምዝስ ክኸይድ እየ ገለ ትብል ገለ። ሕጂ እቲ ናይ ዓለም ሓጎጽጎጽ ከኣ ዝኾነ ነገር ኣጋጥም ክስታይ ይኸውን፣ ኣይሰልጠካን ማለት እዩ። ሽዑ ሰብ ኢኻ ገለ ትደክም። ትደክም እሞ ሽዑ፣ ከም ሰብ ኣነ ከም ባህሪ እንታይ ኣለኒ? ጽምዋ እፈቱ እየ። በይንኻ ምዃን? እዋ፣ በይነይ ከንብብ ከውን እንድሕር ኮይነ ከንብብ እደሊ ማለት እዩ። ሽዑ ምስ ሓጢኣተኛ ስለ ዝኾንኩስ ኣይሕዞን እየ እቲ መጽሓፍ ማለት ደይኮነ ገለሲ፣ በቃ ክምለሶ ኣለኒ። ነብሰይ ክረኽባ እንድሕር ኮይነ ኣብኡ ጥራይ እየ ዝረኽባ። ሶሪ፣ ዲያቆን ኣይኮንካ። ኣነ ክፉእ ሓጢኣተኛ እየ። ከምዚ ምሽ ኣሎ፣ ንነብስኻሲ ከምዚ፣ እንታይ ከምዚ ነብሰ ፍትወት ዶ ገይርለይ ይኸውን ገለ። ደሓር ግን ኣብኡ ተመሊሰ ገለ ምስ ረኣኽዎ ገለስ፣ ዋላ ኣነስ ኣይነበርኩን፣ ኣይነብር ነይረ ኣለኹ ገለ ኢለ ማለት እዩ። በርከስ፣ እዋ፣ እንድሕር ምንባር ምስትንፋስ እንድሕር ኮይኑ እዚ፣ መን ኢኸ ቀዳማይ ዓለም ኢልዎ? ሽዑ ንነብሰይ በቃ ምሽ ኣሎ፣ ይቕሬታ ኢለያ። በቃ ኣነ ዝደኸምኩ እየ፣ ከምዚ፣ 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 ኣብ ከምዚ። ምሽ ኣሎ ኣብቲ ክስታይ ገለስ ኣሎ ሰብ ሹክ ተኣትዩ፣ ስጋ ለበስ ኢና ገለ። ሽዑ ከምዚ ኢለ ንነብሰይ ተመሊሰ፣ ኣብ 2000 ደድሕሪ ኮሮና ማለት እዩ፣ 22 ድዩ ገለ። ሽዑ ኣብቲ ምስቲ ባይብል ክስታይ እንዳገበርኩ፣ ድሕሪ ክልተ ሰሙን ናብ ስራሕ ተመሊሰ። ስጋብ ቴሌፎን እያ ኣጥፊኣ ነይረ ማለት እዩ። ኣዝዩ ከቢድ እዩ። ካንስል ድዩ ኮይኑካ እቲ ፕሮሰስ? እወ፣ ከምኡታት ገለ ምሽ ኣሎ። እወ፣ ከምቲ ዝሓሰብኮስ እወ፣ ኣይኮንኩን። ሕጂ ሰባት ኢና ናይ ግድን ክስታይ ትሓስብ ኢኻ። ሽዑ ኤኒወይ ኣብቲ ባይብል ምስ ተመለስኩ በቃ ታስታይ ህይወት ኣዝየ ፈትየዮ። ኣብ ስርሐይ ተመሊሰ። ከምዚ ክስታይ ኣይኮነን። ሽዑኡ እዚኣ ንእሽተይ ነገር ኣብቲ ግዜ ትውፅያ ማለት እዩ። እዛ ነብስኻ ምግታእ ትብል ማለት እዩ። ሕጂ እዚኣ ንእሽተይ ከምዚ መፅሄት ዓይነት እያ። ኣብዚ ሕጂ በፂሕናዮ ዘለና ግዜ ኩሉ ወዲ ሰብ ብቴክኖሎጂ ገለ ቢዚ እዩ ዘሎ። ሕጂ ኣብዚ ቢዚ ዘለወሉ ግዜ ከዓ መፅሓፍ ቅዱስ ከንብቦ ንክውድኦ ግዜ የብሉን። ኣብቲ ካልእ ኣለዎ ሰይጣናዊ ነገር፣ ሰይጣን ብኸምኡ ዝኣትወካ። ኣብቲ ናይ በዓል ቅዱስ ነገር ንኸንብብ ንገለ ግን ግዜ የብሉ። ስለዚ ኣነ ነዚኣ ሽዕኡ ከምዚ ነብስኻ ምግታእ ገለ ኢለ ካብቲ ባይብል ኣውፅኤ ማለት እዩ። ሓፃር እቲ ሰብሲ ኣብ ባቡር ከሎ ድዩ ኣብ ሽቓቕ ከሎ ድዩ እንዳሸነ ገለ ኣብ ሓፂር ግዜ ኣንቢቡስ ገለ ነገር እስከ ገለ እስከ ምሻሎ እዚ ኩሉ ተባታቲኑ ዘሎ ሰብና ገለ ገለስ ቁሩብ እስከ ከም ዝርእዩ ገለስ ሽዑ ኣብቲ ዓቢ መፅሓፍ ተወኪሱስ ገለ ተተለወጠ ብምባል ሽዑ ነዛ ነብስኻ ምግታእ ትብል ኣውፅኤ። ኣዝየ ከዓ ደስ ዝብለኒ ገለ ማለት እዩ። ክሪኣ ዶ? ሓፃር እያ። እወ፣ ሓፃር። ኣብ ውሽጢ ክስታይሲ? እወ፣ ሕጂ ብዓይኒ ጥበብ ቶሚተይ፣ እወ፣ ከምዚ ልበ ወለዳት ሲ ምሻሎ ነዊሕ ልበ ወለድ ኣሎ፣ ሓፂር ልበ ወለድ ኣሎ፣ ማእኸላይ ልበ ወለድ ኣሎ። ሕጂ ኣነ ከዓ ምስቲ ሰብ ሲ ምሻሎ ሕጂ ሙሉእ መፅሓፍ ቅዱስ ግዜ እንድሕር ዘይብሉ እዚኣ ግን ኣብ ባስ ስቴሽን ኮይኑ ኣብ ባቡር ኮይኑ ኣብ ሽቓቕ ቀልጢፉ ስታዕ ኣቢሉ ናብታ ክስታይ ክገብር ይኽእል እዩ። ብከምዚ ሓሳብ ገይረ ናተይ ኣይኮነን ፍልስፍና እዩ፣ ናይ መፅሓፍ ቅዱስ እዩ፣ ናተይ ኣይኮነን እቲ ሓሳብ ማለት እዩ። ሕጂስ ካብቲ መፅሓፍ ቅዱስ ኣውፅኤ እቲ ሰብሲ ከምዚ በቋረጭ ንእሽተይ ነገር ከምዚ ኣሎ ድዩ ገለ እስከ ተበለ ገለ ከምዚ ሓሳብ እየ። ከምዚ ዝሪኣ ዘለኹ እቲ ኣርእስቲ ናይታ መፅሓፍ ብምልእታ ካብ ክፉእ ነገር ካብ ዝኾነ ይኹን ነገርሲ ነብስኻ ምግታእ፣ ነብስኻ ምግታእ ኮይና ካብ ንፉዕ ዕርክነት ነብስኻ ምግታእ፣ ካብ ምምራር ነብስኻ ምግታእ፣ ካብ ታህዋኽ ነብስኻ ምግታእ፣ ካብ ዝሙት ነብስኻ ምግታእ፣ ካብ ዘይጠቅም ሓዘን ነብስኻ ምግታእ፣ ቅድሚ ሓዳር ምግባርካ ነብስኻ ምግታእ፣ ክትዛረብ ወይ ከዓ ክትረዳዳእ ከለኻ ነብስኻ ምግታእ፣ ካብ ነፍሲ ወከፍ ነብስኻ፣ ካብ ነፍሲ ፍትወት ነብስኻ ምግታእ፣ ኣብ ግዜ መከራ ነብስኻ ምግታእ፣ ኣቦኻን ኣዴኻን ካብ ምርሳዕ ነብስኻ ምግታእ፣ ካብ ሕማቕ ወይ ከዓ ሰነፍ ምዃን ነብስኻ ምግታእ፣ ካብ ጣኦት ዝኾኑ ነገራት ነብስኻ ምግታእ። ከምዚ እንዳበለ ብዙሕ ተስፋ ካብ ምቑራፅ፣ ካብ ብግቡእ ካብ ዘይምጥቃም፣ ካብዛ ዘመናዊት ዓለም፣ ካብ ሰብ ምፍራድ፣ ነብስኻ ካብ ምፍራድ፣ ዝና ካብ ምፍታው፣ ስኢነ ኢልካ ካብ ምምራር ዝብሉ ዝሓዘት እያ። ይቕሬታ ግበረለይ እምበር ብዛዕባ እዛ መፅሓፍ እዚኣ ኣነ እውን ኣይፈልጥን እየ። ፈልጡ ድዮም ኩሎም መሳርሕትና ኣብ ካቢና ዘለዉ ሰባት? ናይ እንታይ እሞ ናተይሲ እዚ ፍልስፍና ዝተሓወሶ ኣይኮነን መፅሓፍ ቅዱስ እዩ። ብዝያዳ ካብ ዝደለኻ ኩሉ ማለተይሲ የንብብ፣ ቤተ ክርስቲያኑ ዝመላለስ ሰብ እዩ ገለ ገለ ምሻሎ ፅቡቕ ይፈልጥ እዩ። ኣነ ግን ብዝያዳ እቲ ኣብ ርሑቕ ዘሎ ገለ ምሻሎ ካብ ኤውሮጳ ዘሎ ብሓፂሩ ማለት እዩ። እሱ እዩ እቲ ክሳይ መሓነቕቲ ነብሲ ምቕታል ነንሕድካ ገለ ገለ ምሻሎ እስከ ቁሩብ ክሳይ ተኾነት ገለ ናብኡ እዩ ጠመተይ ክሳይ ሓሲበያ። በዚ ኣጋጣሚ ንኣባት ነብሰይ ቀሺ ሰሎሞን ኣብቲ መጀመርያ ክሳይ ገይሮሞ ኣዝዮም ፈትዮም ኣተባቢዖምኒ። ከምኡ እውን መጋቢ ኣማን መንግስተኣብ፣ መጋቢ ሓዲስ መጋቢ ሓዲስ ኣማን መንግስተኣብ፣ መርጌታ ኣማኑኤል፣ እሱ እውን በቃ ፅብቕቲ ገለ ገለ ቃላታት ኣለዉ ኣብ ትግርኛ ገለ ክሳይ እሱ እውን ፅቡቕ ክሳይ ገይርኒ ኣዝየ የመስግኖም በዚ ኣጋጣሚ ማለት እዩ። ሕጂ ንረብሓ ንሰልዲ ገለ ጥራይ ዘይኮነ ሰብሲ ንእሽተይ ነገር ክቕየር ገለ ገለ ትደሊ። ሕጂ እዚኣ ከም ፓርት ዋን እየ ሓሲበያ። ቀጻልስ ከምዚ ጌርካ ገለ ገለ ክትገብር ከተበርክት ገለ ካብኡ ዝተበገሰ ከዓ እታ ናይ መጀመርያ ዝበልኩም ብዛዕባ እዞም ኣገልግሎት ገለ ከምዚ ንሃይማኖት ክትትንክፎስ ኣዝዩ ከቢድ እዩ። ምሻሎ ከቢድ እየ። እምኒ ደይኣምን ሰብ እምነቱ ድዩ? እወ። ካብ ቀደም ጸኒሕዎ? እወ። ናቱ ክብረቱ ይሕልወሉ። እቲ ካልእ ክሳይ ገለ ግን ምሻ ደንቀ ብዙሕ ክሳይ ዝስማዓካ። ንስኻ ከዓ ብሂወት ከለኻ ከምዚ እናሰማዕካስ ድሕሪ ንእሽተይ ከዓ ዓቕሚ ኣለኒ ትብል እንድሕር ኮንካ እሞ ልዕሊ እቲ ዓቕሚ እቲ ምርኣይ ምስትንፋስ እንድዩ። ኣብቲ ስራሕካስ ንእሽተይ ኣበርክቶ ኣላትኒ ትብል እንድሕር ኮንካ ናይ ቅድም ብኦም ክትሰርሕ ኣለካ። ኣብኡ እዩ ከዓ ዘሎ ጸገም። እወ፣ ጽልዋኻ ክትጥቀመሉ ጽቡቕ እዩ። ሕጂ እዛ መጽሓፍ እዚኣ ኣዝያ ከም ዝበልካዮ ሓጺር እዋን ክትንበብ ትኽእል እያ። ኣብ ስደት ዘለዉ ሰባት ምርኩስ ገይራ እተጻሕፈት ድያ? እወ፣ ግዜ ስለ ዘይብሎም እሶም ኣብዚ ዘሎ ሰብና ግን ይፈልጥ እዩ ይብል ኣነ። ማለት ከምዚ ብዙሕ ንሪኦ ቤተክርስትያን ትኸዱ ኢኹም፣ ኩሉ ስነ ጥበባዊ ጥራይ ዘይኮነስ ኩሉ እዚ ሕብረተሰብ ገዳማት ትኸይድ ገለ ይፈልጦ እዩ ማለት እዩ። ከምዚ ዝሪኣ ዘለኹ እዛ መጽሓፍ ግን ጥቕምታታ ዕብይ ዝበለ እዩ። ብሕፅር ዝበለ መንገዲ ጌርካስ ዓቢ ትምህርቲ ክትቀስመሉ ትኽእል መፅሓፍ ከም ምዃኑ መጠን ኣብ ኤሮጳ ጥራይ ዘይኮነ ኣብ ኢትዮጵያ ይኹን ኣብ ዩጋንዳ ይኹን ኣብ ኣፍሪቃስ ዋላ ኣብ ኤርትራ እውን ብዝበለፀ መንገዲ ክዝርጋሕ ዘለዋ መፅሓፍ እያ። ሽዑ ተፈታውነታን ተጠላብነታን ርኢኻ ከዓኒ ከም ዝሓሰብካያ ናብ ፓርት 2 ገፃ ክትከይድ። እዛ ትርእይዋ ዘለኹም ክንደይ ገፅ ዘለዋ? 18። 18 ገፃት ጥራይ ዘለዋ ነብስኻ ምግታእ ትብል ብደራስን ፀሓፍን በየነ ዓንደ ወዲ ዓንደ ዝተፃሕፈት ኣብ 2022፣ ዳርጋ ኮሮና መወዳእታ ማለት እዩ፣ ዝተፃሕፈት መፅሓፍ እያ። ምናልባት ትደልይዋ ሰባት እንድሕር ኣለኹም ወይ ከዓ ብብዝሒ ከተከፋፍልዋ ትደልዩ ኣካላት እንድሕር ኣለኹም ብውሽጢ ክትፅሕፉልና ትኽእሉ ኢኹም። ናምበር ቴሌፎን ኣብ ታሕቲ ክገድፈልኩም እየ። ኣዝያ መሃሪትን መሳጢትን ዝኾነት ፅሕፍቲ ክትከውን ተስፋ ይገብር። ኣነ ምስ ኣንበብክዋ ካልእ ቪድዮ ክሰርሕ ክትንፍትን እየ። ቢኒ ሓወይ፣ እዚኣ ካልእ መዓልቲ ጊፍት ኢልካ ክትብል ተስፋ ገብር። ድሓን ውሰዳ እንደሆነ ሕጂ። እዚኣ ህያብ እያ? ካብ ጅባኻ ድየ ዝፈልያ ኣይትኸውን ከም ኣይኮነን፣ ኣይኮነን። ከምዚ በጋጣሚ ገለ ገለ ኢልካ ገለስ ቴንክ ዩ። እዋ፣ ሎማዓንቲ ኣንቢባ ኣነ ምናልባት ሓሳበይ ቪድዮ ገልፀላ ክፍትን እየ ምሸት። ብጣዕሚ ፅቡቕ። ሓራይ ቢኒ፣ ንወዲ ዓንዲ ዘዕግሶ ነገር እንታይ እዩ ብሰዓት እዚ? ሰላም በቃ። ሰላም ሲ ኣብ ዓለም መወዳድርቲ የብሉን። በቃ ሰላም ልዕሊ ማንም ነገር። ብድሕሪኡ ከዓ በቃ እዚ ከምዚ ፍቕሪ ከምዚ ኢልካ ምኻድ ገለገለ ኣዝዩ ምስ መሳርሕትኻ ምስ ኩሎም ዓብዪ ንእሽቶይ ገለምታት ገለ ከምዚ ስራሕ ክንነጥፍ ገለገለ ኣዝዩ ስዋ ኣብ ህይወተይ ኣዝየ ክሳይ ዝገብሮ ማለት እዩ። ማለት ሲ ገንዘብ ግደፎ፣ ገንዘብ ካልእ እዩ ገለ። እግዚኣብሔር ንዓይ ሲ ንግሆ ኣተሲኡ ምሸት ክመልሰኒ ከሎ ብገንዘብ ኣይትመኒ። ኣዝዩ ሚልዮንስ ገንዘብ ተዝህልወኒ ኸ ምተረኸብኩ ዶ ምሳኦም? ነብሰይ ከ ኣብ ምንታይ ምሃለወት ገለ ይሓስብ ምሽ? ወይ ተመስገን ኣምላኽ እዞም መሳርሕተይ ኪኖ እቲ ሰልዲ እቲ ምስኦም ምርኻብ እሂልኒ ይንገር። እሱ ኣዝዩ እቲ ፍቕሪ ናይዞም ስነ ጥበባውያን ወዶም በሎም ማለት እዩ። ኣዝዩ ንዓይ ውሽጠይ ማለት እዩ። ዋላ ኣይዛረበሉ ምስ ካልእ ገለ ኣብዚ ብህይወተይ ክሳይ ይገብረኒ ደስ ይብለኒ ማለት እዩ። ዘሐጉሰካ ነገር ሰላምን ፍቕሪ ናይ መሳርሕትኻ። ፍቕሪ ናይ መሳርሕተይ ዘሎ ማለት እዩ። ኦኬ። ማዕርነት ዝበሃል ነገር ኣሎ ክልተ ፆታ ኣብ ጓል ወዲ። ሕጂ ኣብ ገለገለ ሰባት ሙሉእ ብሙሉእ ተቐባልነት ክገብሩ እዮም። እቲ ተቐባልነቱ ሳዕሪሩ ጭራሽ ናብ ካልእ ብዕልግናዊ ነገራት እውን ከይዱ ኣሎ ኣጋጣሚ ዓላ። ኣብ ሕብረተሰብና ግን ፅቡቕ ዝኾነ ሚዛን ሒዙ ነይሩ። ሕጂ ቁሩብ ከባላሾ እንተዘይጀሚሩ። ማዕርነት ከመይ ኢኻ ትርኢ? ክሳይ እንድዩ ቶሚ፣ ቅድሚ ነዊሕ ዓመታት ሲ ኣብ ኤርትራ ማለት እዩ ብሃኒባል ተኸስተ ድያ ገለ ዝተነበበ ሲ ከምዚ ኣብቲ ካበራ ስታይ ነይርዋ መሲልካ ከምዚ ሓሙሽተ ጎደል ንፋዱስ ትብል ነይራ። ሕጂ ፍልስፍና ዝተተሓዘ ገለገለ እዩ ነይሩ። ድሕሪ ግዜ ሲ ኣብ ዓለም ሲ ውግእ ንወረግን ኩሉ ኣብ ሰብ ዘሎ ኣብ ዓለም ዘሎ ሲ ብሓንሳብ ክሰምዖ ይብለኒ። ኣነ ኸዓስ እንታይ ዓይነት ፍልስፍና እዩ ገለ ብል ነይረ። ሽዑ ሞባይል ኣይነበረን፣ እዚ ኣይሕሰብን እዩ ነይሩ ገለምታት ገለገለ። ሕጂ ክሪኦ ከለኹ ከምዚ ዝበፅሓናዮ ሪዳ ኮይኑ ሰሚዑ ኩሉ ንሪኦ ኣለና። ሓቂ ኣብ ምስ ኣሜሪካ ንራኸብ ኣለና፣ ምስ ኩሉ ዓለም ንራኸብ ኣለና። ኣብ ኣሜሪካ ዝተገብረ ድሕሪ ካልእ ተደቂ ብሓንሳብ ንሪኦ ኣለና ምስቶም ኣሜሪካውያን። ሕጂ እቲ ቴክኖሎጂ እሱ ደምፆ ደኣ ክኸውን ንኽእል እምበር ማዕርነት ማለት ሲ ከምቲ ንሕና ንፈልጦ ማለት እዩ። ብናተይ ክተንትና እንድሕር ኮይና ማዕርነት፣ እወ ማዕርነት ግድን እዩ ክህሉ። ማዕርነት ማለት ከዓ ሰበይቲ ኩሉ ሻዕ ኣብ ባይብል ትሕቲ ሰብኣይ እያ። ሓቂ ሕጂ እስኻ ልክዕ እቲ ናታ ክብሪ ትህባ፣ ንስኻ እቲ ናትካ ክብሪ ትህበካ። እዚ ማዕርነት ፕላስ ካልእ ከዓ ከም ቀደም ኣብቲ ናይ ቀደም ወለድና ምናልባት ንጓል ኣንስተይቲ ተመሪዕኻስ ኣብ ገዛ ከም ወላዲት ከም ኣፍራይት ገለ ዓይነት ገለ ክጥቀምሉ ንኽእሉ ኾኑ ዋላ ተተጥቀምለን ከዓ ንፁሃንን ቁኑዓን እዮም ነይሮም። ዋላ ትምህርቲ ኣይንበሮም፣ እምነት ፈጣሪ እዮም ነይርዎም። መፅሓፍ ቅዱስ ከማን ከማን ኣየንብብዎን እዮም ነይሮም። ነዊሕ ዕድመ ከዓ ከዱ ነይሮም። ሕጂ ግን እቲ ማዕርነት ከምዚ ማለት ሲ ኣነ ብስራሕ ውዒለ መፅአ፣ ሰበይቲ ገዛ ፀኒሓ ስታራኻዊ መግቢ ስራሕ ክትብለካ እዚ ማዕርነት ኣይኮነን። እዚ ናብ ካልእ እዩ ዝኸይድ ዘሎ። ሰበይተይ ግን ሓሚማ ቅድሚ ጎረቤት ቅድሚ ስድራ ቤት ቀዳምነት ኣካለይ ስጋብ ዝኾነት ኣነ እየ ትሪት ዝገብራ። ኣብ ገዛይ ፀብሒ ተሰራሕኹ እንታይ ማለት እዩ? ዋላ ሓንቲ ፀገም የብሉን። እንድሕር ሓሚማ ሰበይተይ ኣነ እየ ዝኣልያ። ዋ ካብኡ ዝኸፍእ እውን ኩሉ እኮ ክመፀካ ይኽእል። ቶማስ ሃይ ኣራት ኣለኻ። ንሰበይትኻ ንጋርመንት እንድሕር ኬድካ እቲ ገዛውቲ ውዕሎ ኣይትፈልጦን ኢኻ። ኣብቲ ግዜ እቲ ሕርሲ ተታሒዛስ መን ትሪት ትገብራ? ንስኻ ኢኻ ትሪት ትገብራ። ስለዚ ኣካልካ እያ፣ ናትካ እያ። ሕጂ ኣብ ከምዚ ኣብቲ ናይ ስራሕ ገለ ማዕርነት ጽቡቕ እዩ። ኣብቲ ካልእ ኣንፈቱ ዝጠወየ ፕላስ ከኣ ኣነ ደሓን እየ ቴክኖሎጂ ብዙሕ ስለ ዘይጥቀም፣ እዛ ሞባይል ምናልባት ካልእ ክትመስል ትኽእል ትኸውን። ቴሌቪዥን እያ ብዙሕ ኣየውጻን እየ። እቲ በጺሕዎ ዘሎ ናይ ማዕርነት ክሳይ ብዙሕ ክሳይ ኣይገብሮን እየ፣ ኣይጸቕጠሉን እየ ከኣ ማለት እዩ። ብዝያዳስ እቲ ናትና ባህሊ ገለ ምሻለ ግብርታት፣ ኣቦታትና፣ ኣባሓጎታትና ገለ ንዖም ኣባሓጎታቶም ክንደይ ዕድመ ከዱ ነይሮም። ኩሉ ነገር ገለ ክትሪኦ ከለኻስ ስታይ እዩ እቲ ቴክኖሎጂ ዝፈጠሮ ናብ ካልእ ንኸይድ ኣለና። ሕጂ እዚ ኸዓ ወላ ሓንቲ ይውፃእ ማለት እዚ ከምዚ ኢልካ ንውሽጥኻ ከምዚ ኢልካ ክሳይ ክትገብር ከለኻ ገለስ ኣሎ ዝስምዓካ ገለ ነገር። ሕጂ እቲ ማዕርነትሲ ግድን እዩ። እቲ ኣብ ምንታይ ግን፣ ኣብ ሰበይትኻ ሰሪሓ ክትኣቱ ኣለዋ፣ ጽቡቕ ናይ ሓባር። እቲ ካልእ ዝሓለፈ ገለ ግን እንደ ምሻሎ ኣነ እውን ክሳይ ኣይገብሮን እየ። ምናልባት እንድሕር ከምስሎ ዘለኻ ቀይሩ እንድሕር ኮይኑ ማለት እዩ። እምበር ንሰበይተይ ናይ ክልቴና እዩ እቲ ሓዳር፣ እቶም ቆልዑ ናይ ክልቴና እዮም። ሰሪሕና ክንነብር ናይ ክልቴና ኢና ብሓንሳብ ንምዕብል። ንሰበይተይ እውን ከሽክዓ ኣይክእልን እየ ኣነ። ማለት እዚ ሰሪሐ ድየ ዝኣቱ ኣብ ባንክ ብሓንሳብ ናይ ክልቴና እዩ፣ ማዕረ ኢኳል እዩ። ሰበይቲ ደይትፈልጦ ክገብር ኣይክእልን እየ። ከረድኣ ኣለኒ። ነደይ ድየ ክሰደላ ደልየ? እወ፣ ኣዲኣ እንድያ እሳሲ ሰደላ። ኣዲኣ እውን እኮ ንዓይ ሓማተይ ዝበሃል ኮይኑ እምበር ኣደይ እያ ኸዓ ንዓይ እሳ። ወላዲተይ እያ ኸዓ እሳ ንዓይ። ንዓኻ ልክዕ ሰደላ። ስለዚ ኣብዚ እዚ ከምዚ ዶ ኣነ ከምዚ እዚ ማዕርነት ክልቲኦም ስድራኻ እዮም፣ ወለድኻ እዮም። ሕጂ ኣብ ከምዚ ማዕርነት ክኾን ኣሎ። ኣብቲ ካልእ ዘየሎ ገለ ግን ማለት ዝተጋነነ ዝመጽእ ዘሎ ሓደሽቲ ነገራት እዋ፣ ክቕበል ኣይኮነን። ኣብኡ ከዓ ብዙሕ ሰርች ይገብር እየ ኣነ፣ ድኻም ኣለኒ። ናን ጽቡቕ ኢኻ ዘለኻ፣ ዋላ ኣብቲ ተመክሮ ሓሳብካ ምግላጽ እውን። ወዲ ዓንደ ኣብዛ ሰዓት እዚኣ ብጣዕሚ ናፊቕካዮ ዘለኻ ሰብ መን? ኡይ። እንድሕር ክውስኸልካ ደልያ፣ ክውስኸልካ ትኽእል እያ። እስከ እንታይ ከመይ ማለት እዩ? ሰባት ክውስኸልካ ደልያ። እንታይ እሞ ንመን እሞ እንደ ንኹለይ ዘናፍቖ ዘይናፍቕ የለን። ንመን ኣልዒለ ንመን ክገድፍ እንደ ብዙሕ ብዙሕ ኣነ ዘናፍቖ ደኣ። ብጣዕሚ ዝናፍቐካ። እዚ ኩሉ ኣይክእልኒ። እዚ ኩሉ ኣይክእልኒ። ኩሎም። ወላ ንዓኹምሲ ካባኹም ተተፈልየ ክናፍቐኩም እየ። ነዛ ደቒቕ ነዛ ሞት እዝክራ። ከምዚ ናይ ቀደም ደራፋይ መን እዩ? ኣነ እንታይ ኢለ እየ ሽማ ዝጽውዓ እየ? ዓይነይ እንዳረኣኹ ልበይ ዘናፍቓ እየ። ምስኡ ከላ ብኣካል እዩ ከምኡ ኢሉ ዝዘርፈላ። ስለዚ እዚ ስጋብ ዝኾነ ኸኣ ሕጂ ስለምንታይ ከምኡ ኢለ ሓቲተካ? ጽምዋ ዝፈቱ ወይ ከዓ በይንኻ ምዃን ዝመርጽ ሰብ ብናፍቖት ናይ ምጥቃዕ ዕድሉ ዝሰፍሐ እዩ። ምክንያቱ ኩሉ ግዜ ኣብ ሓሳባት ስለ ዝመላለስ ክሓስብ ከሎ ካብ ምስኡ ዘየለዉ ሰባት የልዕሉ እሞ ክረኽቦም፣ ክርእዮም፣ ክደልዮም ናይ ምሕቋፍ ድሌታት እኳ እንዳበረኸ ይኸይድ። ያ፣ ሕጂ እዋ ከምኡ ድብል ኣሎ እንዶ ፍልስፍና። ሕጂ ፍልስፍና ጽቡቕ እንዲ፣ እዋ ኣብ ገለ ገለ እውን ጽሑፋት ገለ ይርአ ከምኡ። ግን ኣይኮነን። ጽምዋ ዝፈትወሉ ኣነ ከምዚ ከንብብ እንድሕር ደልየ በቃ ናጽነት ክስምዓኒ ኣለዎ። ንኸምዚ ተደይ ኮይኑሲ ከምዚ ካልእ ገለምታት ገለ ገለ ኣይኮነ ክርበሽ የብለይ። እንድሕር ከምዚ ኣይደ ሒዘያ ገለ ነገር ገለ ክልተ ገጽ ዘይ ሰለስተ ገጽ ክሓልፍ ኣለኒ። እንድሕር ቴሌፎን ንክሳይ ትገብር ኮይነ ገለ ገለ ግን ብኸምዚ እቲ ጽምዋ ደልዩስ ንኸንብብ እየ። ኖ፣ ኖ፣ ጽምዋ ትደሊ ስለ ዝናፈቕካ ዘይኮነሲ ዋላ ከተንብብ ኢልካ ኣብ ጽምዋ ቦታ ምስ ከድካ ንኣብነት መጽሓፍካ ዓጺፍካ ኣብ ዘዕረፍካሉ ሰዓት በይንኻ ስለ ዘለኻ ብዝኽሪ ናብ ብዙሓት ሰባት ትምለስ። ትኸይድ ገለ ምሽ ትናፈቖም ሰባት ትረክብ። ብዙሕ ግዜ ዝመላለሰካ ናብ ኣእምሮኻ መን እዩ? ከምዚ ኣብቲ ጽምዋ ገለ ገለ ተንብብ ገለ ገለ እሞ ሽዑ በቃ ትዝክር። ከምዚ ኩሉ ነገር ትዝክሮም፣ ባህልታቱ፣ ክብርታቱ፣ ሓደ ዘይተተንከፈ ምሻሎ ድንግል ክስታይ ዘሎ ኮይኑ ይስምዓኒ፣ ኣብኡ ይምለስ ማለት እዩ። ንኤርትራ ናፍቓ። ኣብዚ ከም ሰባት ካባይ ጀሚርካ ኩላና ንጥቀመሉ ኢና። ኣብ ግዜ ስራሕ ክንወፍር ከለና ሲ ቀልጢፍና ኣብቲ ቴክኖሎጂ ንፈይድ ከለ ሓቂ ብቲክቶክ ብገለ ገለ ዝሓዛእና ሰባት ኢና። ሞባይል ንሕዝ ኣብ እንዳ ሓዘን ከይተረፈ ማለት እዩ። ከምዛ ነዛ ካልኢታት ገለ ገለ ሲ ክንጽመምሲ ደይንኽእል ገለ ገለ ወይ ይድወለና ገለ ገለ። ሕጂ ኣብ ኤርትራ ግን ከምኡ የለን። በዛ ኣጋጣሚ ሓደ ዓርከይ ኣትዩ ነይሩ ኣብ ኤርትራ። በቃ ማለት ኣዝዩ ሰላም ዘለዎ ህይወት ኣሕሊፈ። ማሕበራዊ ህይወት ናይ ስድራ ቤት፣ ናይ ፋሚሊ ገለምታት ገለ። ወላ ደቀይሲ ቲክቶክ ኣይጥቀሙ፣ ገለ ይጥቀሙ። ምሻሎ ኣዝዩ ናይ ፋሚሊ ህይወትሲ ከምዚ የሕሊፈ ደስ ዝብለኒ። ከምዚ ከኣ ኣሎ ሓደ ጽቡቅ ክስታይ ገለ ገለ ኢለኒ በዚ ኣጋጣሚ። ብኻልእ ገለ ገለ ኣይኮነን። ከምዚ ምሻሎ ኣብቲ ሰላም ትደልዮ ነገርሲ ኣሎ በቃ ምሻሎ ህድኣት ገለ። ሕጂስ ካበይ ዝመጽእ እሞ ኣብ ሓዘን ከይድና ንሕና ከምዚ ግዜ ደምጾ እዩ በቃ። ብደይ ቴሌፎንስ ክንነብር ከም ዘይንኽእል ገለ ኮይና። ኤኒወይ ማለተይሲ ኣይበጻሕናዮን ዲና ንበጽሖ ዲና ገለ እዚኣ ከማን ኣዝያ ተሕዝነኒ ማለተይ። ብሰንኪ እዚ ቴክኖሎጂ እዚሲ ሓደ ወዲ 7 ዓመት ጀርመናዊ ኣብቲ ክሳይ ገሊጸዮ ኣለኹ። ብዛዕባ ጸሓይን ኮኾብን እዩ ደጽንዕ። ንዓና ግን እዚ ቴክኖሎጂ እዚ ሂቦም ወዲ 7 ዓመት ንዓና ኣብዚ ዞባና ኣብዚ ኣፍሪቃ ዘሎ ግን ውግእን ወረ ውግእን እናሰምዐ ዓቢ። ኣብ ኣጠቓቕማና ንሕና እውን ዓቢ ጌጋ ኣለና። እሶም ብሒፎምልና እዮም ንዓና። እሶም ከምዚ ንሕና የህልኽዎ ዶ ንቲክቶክ ክጥቀምሉ ዶ ቲክቶክ? ወይ ስለምንታይ ውረን ውግእን ኣቦታትና ነይሮም ንዓና ኣርኪቡ ናብ ደቅና ገለ ከም እንዳበለ ድዩ ስለምንታይ? ሕጂ ቴክኖሎጂ ብጣዕሚ በቃ ሕጂ ብዙሕ ክሕዞ ክትንክፎ ይደልን እየ። ክንጥንቀቅ ኣለና ማለት ኣዕናዊ እዩ። ጥቕሚ ኣለዎ። ኣብ ኣጠቓቕማና ግን ኣዝዩ ከቢድ በቃ። ዋይ ስለምንታይ ብዓና ከይኣክል ገለስ እዚ ክሳይ ሕጂ ብጣዕሚ ከም ሰብ ኣፈንፍነኒ፣ ኣፈንፍነኒ ዘይኮነስ ኣጽልኣኒ፣ ኣጨንቐኒ ከዓ ከም ሰብ ክሓስብ እቲ ሳይድ ኢፌክት እየ ገሊጸ እምበር ኣዝዩ ጠቓሚ ነገር ከኣ ኣለዎ። እቲ ጥቕሙ ከዓ ግዜኻ ትቁጥብ፣ ዝኾነ ነገር ኢንፎርሜሽን ናይ ዓለም ዘሎ ትፈልጥ፣ ብዙሕ ትምህርቲ እውን ኣለዎ። ንኣብነት ሕጂ ሲ ትምህርቲ ኣብ ገዛ ኮንካ ትመሃር ትኽእል ኢኻ። ኣብ ጉግል ኣቲኻ ማለት እዩ። ሕጂስ እዚ ጥቕሚ ኣለዎ። ሕጂ ንሕና ግን ኣብቲ ኣጠቓቕማናታ ኢና ንዓኑ ዘለና። ብኸመይሲ ንጥቀመሉ? እምበር እዚ እኮ ኣካል ቴክኖሎጂ እኮ እዩ ኣብዚ ዘሎ መሳርሒታት እውን። ሓቂ ግን ኣብቲ ኣጠቓቕማስ ብጣዕሚ ተሃሲና ዘለና። ብዝያዳ ከዓ እቶም ከምዚ ምሻሎ ከስምዑ ዝኽእሉ ለባማትን ብዙሓት ምሁራትን ገለ ኣለዉ ምሻሎ ከይረብረቡ ገለሲ ከምዚ ሰናይ ነገርሲ ክሳይ ነቲ ከም ታሪክ ምሻሎ ንዝወለዶስ ገለ ከምዚ ክቕየር ገለ ኣብ ትምህርቲ ከተምፅኦ ክትክእል ኣለካ። ክመሃረሉ ዝኽእል ካብ ነንሕድና ክንባላዕ ገለ ገለ ምሻሎ ከም ሰናይ ነገርሲ ደስ ይብለኒ። ክረአ ይክእልኒ፣ ሰዓብቲ ክረኽቡኻ ኣይክእሉን እዮም። ከይረብረብካ እንድሕር ሰሪሕካ ግን ካብ ብሕማቕ ነገር 1 ሚልዮን ተምፅኦ ርሂፅካ ተምፅኣ 10 ቅርሺ ብጣዕሚ ዝተባረኸትን ዝተቐደሰትን እያ። ጸጋ ከኣ ኣለዎ፣ በረኸት ከኣ ኣለዎ። ጽዒርካ ኢኻ ኣምጺእካያ። ሰናይ ነገር ኢኻ ከኣ ኣሕሊፍካ። ኣብ ህይወትካ እውን ሕጉስ ኢኻ። ኣብዚ ኣሎ በረኸት። ሕጂ ከምዚ ዓይነት ገለ ከማን ኣብቲ ቴክኖሎጂ ኣጠቓቕማና ክንደይ ለባማት ክንደይ ምሁራት ኣለዉ። ኣብ ከምዚ ዝያዳ ገይሮም ክሳይ ተትጸቕጡሉ። ጸቕጢ ከምዚ ውግእን ወረ ውግእን ርሕቕ ርሕቕ ኢልና ገለሲ ገለ ነገር። ሕጂ ቁሩብ ትርር ክብለካ እየ። እሺ። ብኣልማማ ክትምልስ ከኣ ኣይክፈቕደልካን እየ። ጸገም የለን። ዝፈትዋ ተዋሳኢት ናይ ኤርትራ ትብላ መን? እዋ፣ ክስታይ እንዲ። ተረካ ኢለ። እዋ፣ ኣይተረንን እያ። ኖ፣ ኖ፣ ጽቡቕ ኣላ። ኣነ እየ ክተረካ። እዋ፣ ብምልኦም እፈትዎም መኽብር። ግዴታ እያ። ስለዚ ኩስተ ክብል ገለምታት ገለገለስ መን እየ እሞ ኣነ ከምኡ እውን ከይሰራሕኩ ኩስተ ክብል ኣዝዩ ከቢድ እዩ። ትምስጠካ ደስ ትብለካ ኸ ማለት ኣብ ብቕዓት ሕጂ ዘጠራጥር ኣይኮነን ከም ዝበልካዮ፣ ኩሎም ኣዝዮም ናይ ብቕዓት ሰባት እዮም። ግን ዝምስጠካ ሰብ ምሻኡ? እንደ መን እሞ ክብል እየ? ካብ ኤሊም ስጋብ ኣደይ ብጫ እብለካ ኣነ ደኣ። ካብ ኤሊም ስጋብ ኣደይ ብጫ ብምልኦም እዮም። ኤሊም እዛ ህፃን። ኤሊም እዛ ህፃን። ሕጂ ካምፓላ ድያ ደላ? እዋ። ካብኣ ስጋብ ኣደይ ብጫ። በቃ። ኣብ ውሽጢ ስጋ ተኽለ ሰንበት። ስጋብ ስጋ ተኽለ ሰንበት። ማለት ኣብ ውሽጦም ስለ ዘሎ እዩ፣ ስራሕ ምዃኑ ፈሊጡ፣ ሞያ ምዃኑ ኣሚኖም ኩሉ ዘበርክት ዘሎ። ስለዚ ኣብ ኩሎም በቃ እቶም ደቂ ኣንስትዮ ማለት እዩ። እቶም ደቂ ተባዕትዮ ከዓ ልክዕ ከምኡ። ካብቲ ዝነኣሰ ክሳብ ዝዓበየ። ካብ ዝነኣሰ ስጋብ እቲ ዝዓበየ። ብተወሳኺ ከዓ እዚ ብምሉእ፣ ቋንቋና ዝሰምዕ፣ ስራሕና ዘፍርየልና ካብ ኣፍሪቃ ስጋብ መወዳእታ ጫፍ ኤውሮጳ ዓለም ዘሎ ከዓ ኦድየንስ ማለት እዩ። እሱ እንተዘይህሉ ንሕና ኣይመፍረናን መስለኒ። እሱ ከዓ እቲ ዝዓበየ ክሳይ ከዓ እሶም ከዓ ልክዕ ማዕረ እቶም ተዋሳእቲ ከዓ የድንቑ። ኣብ ስራሕ ብፍላይ ከዓ ጀመርቲ ደረስቲ ይኹን ተዋሳእቲ ወይ ከዓ ዳይሬክተራት ኣብ ዝፅውዑኻ ግዜ፣ ቅድሚ ሰዓትካ ትርከብ ሙሉእ፣ ኣበርክቶኻ ዋላ እውን ብነፃ፣ ጉልበትካ ከም ዘይትበቅቕ ካብ ብዙሓት ሰባት ሰሚዐ ኣለኹ። እንታይ እቲ ምስጢር? ኣብዛ ሰዓት እዚኣስ ኣብ ስደት ምህላውና ሲ ሞር ብዙሕ ክስታይ የድልየና እዩ፣ መኽሰባት የድልየና እዩ ገለ። ኣብ ምትሕግጋዝ ግን ብጣዕሚ ኢኻ ትጸቅጥ። ስለምንታይ? እወ፣ ዓንቶይ እኮ ፕራይቬት ዲና ኢልና ነርና ቶማስ። እንታይ ኢለካ፣ ከምዚ ኣብ ቤተክርስትያን ክትከይድ ከለኻ ሲ ገለ ነገር እንታይ ይስማዓካ ገለ ኢለካ። ኣነ ልዕሊ ማንም፣ ልዕሊ እታ ገንዘብ፣ እግዚኣብሔር ንዓይ ንግሆ ተሲኤ ንኽምለስ ዝሃበኒ ጥዕና። በቃ ካብዚኣ ትዓቢ ዋላ ሓንቲ ነገር ኣብ ህይወተይ የላን። ሽዑ ካልእ ኩሉ ነገር ኣብኡ ኣሎ፣ በረኸት ኣሎ። ምናልባት ናይ ዕድመ ነገር ከዓ ክኸውን ይኽእል። 35፣ 37 እንተጌርካ ከቢድ እዩ። ዕድመ ቁሩብ ክስታይ ኣለዎ። የብረልና ኢኻ ሽያ ንዓና ሓሙሽተ ሓደ ቢኒ። ጽቡቕ ነገሩ ኣብ ኩሉ ዓይነት ክሊ ዕድመ ክትሳተፍ ትኽእል ዓይነት ሰብ ኢኻ። ሓደ ሓደ ግዜ ወዲ 15 ዓመት ክትኮነሉ ትኽእሉ ሰዓት ኣሎ። ዓቢ እውን ክትከውን ትኽእል ኢኻ። ምኽንያቱ ምስ ኣብ ኩሉ ክሊ ዕድመ ዘሎ ሰባት ሰሪሕካ ኢኻ፣ ተራኺብካ ኢኻ፣ የዕሊልካ ኢኻ። ጓልን ወድን ክልተ ቤስት ፍሬንድስ፣ ብትግርኛ እንታይ ክንብሎ ንኽእል? መሓዙት። ጥቡቕ ምሕዝነት ዘለዎም ሰባት ኣዝዩ ጥቡቕ ክኾኑ ይኽእሉ ድዮም ካብ ፍቕራዊ ርክብ ወጻኢ? ክልቲኦም ከዓ እታ ጓል ናታ ኣፍቃሪ ኣለዋ፣ እቲ ወዲ ናቱ ኣፍቃሪ ኣለቶ፣ ናቶም ሓዳር ክገብሩ እዮም ገለ። ይከኣል ድዩ እዚ ነገር እዚ? እወ፣ ብናተይ ይከኣል እብል ማለት እዩ። ማለት እዩ ኣብቲ ከምዚ ጓልሲ ምሳኻ ትድቅስ፣ ምሳኻ ኩሉ ነገር ማእቶታዊ ንጥፈታት ትገብር እንድሕር ኮይና፣ መሓዛያ፣ ወድያ፣ ንዓይ ኩሉ ነገር እያ። ይከኣል ድዩ ግን? ህይወተይ እያ። ስምዒትካ ኣሎ ከዓ ኣተኣስራና ከዓ። Thank you። ኖ፣ ኖ፣ እቲ ውሽጣዊ ስምዒት ትብሎ ዘለኻ የቐንየለይ፣ ተረዲእኒ ኣሎ። እንታይ እዩ ድምፂ? እንታይ ኩሉ ነገር እኮ ኣብ ርእሲ እዩ ዝስራሕ። ኣብ ርእሲ እንድሕር ተሰሪሑ እዩ ንኸምኡ ክስታይ ዝገብረካ። ግን ኣብኡ ትጸንሓካ እሞ ገለ ምሽ ኣሎ፣ ወዲያ ንዓይ ምሽ ኣሎ፣ ከመይ ጌርካ ኢኻ እሞ? ሕጂ ግን ምናልባት እዚ ኣብዚ ግዜ በጺሕናዮ ዘለና ዝተረቓቐ ናይ ሓጢኣት እዋን ኣዝዩ ከቢድ እዩ። ማለት እዚ ንባዕሉ እዚ ክስታይ እኮ እንደ ምሽ ኣሎ፣ እዋ፣ እንደ ኣዝዩ ዘሰክፈኒ እምበር ጓል ንዓይ ሄርሜላ ነለት ኣብዚ ንዓይ። ንዓይ ወዲያ ንእሽተይ ሓፍተ፣ ንእሽተይ ሓወይ እያ። ከም ጓል ከዓ ንእሽተይ ሓፍተይ እያ። ካልእ እቲ ክስታይ ግን ኣብ ርእሰይሲ እንድሕር እቲ ረብሓ ዘይብሉ፣ እንድሕር ደይጠሚተያ ገለሲ፣ ወላ ሓንቲ ነገር ንዓይ ከም ንእሽተይ ሓፍተይ ገይረስ ነዊሕ ክንከይድ ንኽእል። ትኽክል። ግን እንታይ ኣሎ? ንዓኣ ግን ሳፖርት እንዳሓገዝካ ማለት፣ ማለተይሲ ክትገብሮ ዘለዋ፣ ኣብ ሓዳር ክትኣቱ ከም ዘለዋ። እንድሕር ኣነ ግን ቶማስ ከምዚ ሓቲትኒ ንሓዳር ተኢላትንስ፣ ዋ፣ ንበልዮ እዚ ከምዚ ከምዚ ድብላ እንድሕር ኮይነ ግን፣ እዚ ጌጋ፣ እሳ እውን ክትጥንቀቕ ኣለዋ። ሕጂ ኣብ ከምዚ ምናልባት፣ ዋ፣ ንዓይሲ ቶማስ ከምዚ፣ ዋ፣ እሞ ጽቡቕ እንድዩ፣ ፍለጥዮ ደሓን፣ ተላለዩ፣ ከምዚ ገለ ገለ ክብላ ኣለኒ። እምበር ነዚ ዝመጸ ፋላ ከምዚ ኢሉኒ፣ ኔው በልዮ፣ እሞ እዚ ደኣ ካልእ ሓስብ ኣለኹ ኣብ ህይወታ ማለት እዩ። ስለዚ ምናልባት ንዓኻ ዘይርድኣካ ዝኾነ ዝተደጎለ ስምዒት ክጸንሕ ይኽእል፣ ወይ እውን ሓደ ሓደ ግዜስ እስኻ ክትእዝዞም ዘይትኽእል ስምዒታት ምሽ ኣለዉ? ብተፈጥሮስ እስኻ ክትእዝዞም ዘይትኽእል። ንኣብነት ንሓንቲ ጓል ኣፍቂርካያ ነይርካስ ኣይደልየካን እየ ተኢላትካስ፣ በቃ ነዚኣ ምፍቃር ክገድፎ ኣለኒ ኢልካ ኣይትገድፎን እያ። ኣይትገድፎን እያ። ስለዚ ከምኡ ዓይነት ስምዒታት ተደጒሎም ጸኒሖም ኣብ ብዙሕ ምሕዝነታዊ ነገራት እታ ጓል ክትከይድ ምስ ደለየትሲ ንዓኻ ክርዳእካ ዘይከኣለ ስምዒት ተደጒሉ ዝጸንሐስ ይወጽእ። That's why ዝሓቶ መጸ። ሕጂ ከቢድ እዩ፣ እዚ ነዊሕ እዩ። እቲ ክስታይ ከምዚ ኣሎ የለን ክትብል ኣይትኽእልን። እወ፣ ክወርድ ይኽእል እዩ። እንታይ ካብ እሞ ክትገብሮ? እስኻ እውን ሓደ ከም ሰብ ናይ ሎሚ ጽቡቕ እንዲ። ሳላ እዚ ሞባይል ኣሎ፣ ገለ ኣሎ፣ ገለ ሲ ብዙሕ ነገር ክትገብሮ ብሓጺር ገለ ትኽእል ኢኻ ማለት እዩ። ዋላ እሳ ክስታይ ተገበረስ ከምዚ ናህና ኣይኮነን፣ ብደብዳቤ ጌርካ ወይ ክስታይ ክትገብር ገለ ምሻሎ። ኣዝዩ ሓጺር ጥዑም ግዜ እዩ፣ ኣብ ጽቡቕ፣ ኣብ ጥዑም እዋን ዝመጻኹም ኢኹም። ስለዚ ጸገም የብሉን እየ ዝብሎ ኣነ። ማለት እቲ ሓቂ ክትነግረካ፣ እቲ ሓቂ ከኣ ንስኻ ክትገልጸላ ጸገም የብሉን። ምናልባት ኣብ ባህልና እንታይ ኣሎ፣ ሕጂ ጓል ክትሓተካ ገለስ ኣዝዩ ከቢድ እዩ። ምናልባት ንወዲ ሓቲታቶ እንታይ ማለት እዩ እሞ? ንሓን ኖርማል እዩ። ሄርሜላስ፣ ቶማስ ኣዝየ ዘፍቅረካ፣ በጃኻ ፍቕረይ ኣወድኣኒ ተኢላትካ፣ ሓፍትኻ እያ። ኦኬ፣ ትፈትዋ ዲኻ ኣይትፈትዋን? ፍቕሪ ምልማድ እዩ ንብለና። ከም ሰብ ትሰምዓ። ኣቲ ኺዲ ከምዚ ገለ ገለ ዘይኮነስ ሰብ ኢኻ። ክትጉዳእ እውን ትኽእል እያ እሳ። በታ ንእሽተይ ቃላትካ ከይትህሰ ከይትጉዳእ፣ ካባኻ ብሜላ ጌርካ ከም ትርሕቕ ትገብራ። እሳ እውን እኮ ከምቲ ናትካ ህዋሳት ኣለዋ፣ ሓቂ። ብጣዕሚ። ሕጂ ንሕና ግን እዚ እንታይ ንገብሮ? ምናልባት ኣብ ገለ ገለ እንታይ ይርኢ ገለ ምሽ ኣሎ? ኣቲ ከምዚ ዶ፣ ኣቲ ከምዚ ገለ ትርኢ ኢኻ ኣብዚ ሚድያታት ገለ ሕማቕ ነገር ገለ ኣዝዩ ሰምተኒ። ጌጋ እዩ። ንመን ኣሕሊፍካ ትባ ኣለኻ? ንመን ኣሕሊፍካ ትባ ኣለኻ? ኣደ እኮ እያ። ብተምሳል ማርያም እንድሕር ክትሪኣ ኮንካ ከቢድ እዩ። ብጣዕሚ። ሕራይ ዝኸበርኩም ተኸታተልትና፣ ሓጻር ንእሽተይ ዕረፍቲ ጌርና ተመሊስና ክንመጸኩም ኢና። ሳብስክራይብ ብምግባር ኣብ ጋባ ቲቪ ተጸበዩና። ብሰላም ጽንሑ። ሕራይ እምበኣር ተመሊስናኩም ኣለና። ሳብስክራይብ ጌርኩም ጸኒሕኩም ክትኮኑ ተስፋ ይገብር። ወዲ ዓንዲ ሓወይ ሰላም ዲና ዘለና? ሰላም። ተረጋጊእና ዶ? ብጣዕሚ። ጽቡቕ። ኣጋጣሚ ቅድሚ እዛ ሙድ ምፍጣራ እንታይ ኢልካ ጸኒሕካ? ከምዚ ናይ ቀደም ኣይኮነን ብደብዳቤ ገለገለ። ደዊርካ ዶ ብደብዳቤ? ኖ ኖ፣ ከምዚ ሰብሲ ብዛንታ እንድዩ ዝነብር፣ ዛንታ ስለ ዝጸንሓና ኢና እምበር። ኖ ኖ ኖ። ንሕና እውን ምሳኹም እንዲና፣ ዋእ። ደዊርካ ዶ? እወ። እወ፣ ትጽሕፍ ኢኻ። ከምዚ ኣነ እኮ ብዙሕ ክሳይ ኣይኮንኩን ገለ። ከምዚ ናይ ምድጋም ክእለት ኣለኒ። ኦኬ። ኣብቲ ሃንድ ራይቲንግ ከኣ ደሓን እየ። ኣብ ትምህርቲ እየ ፋስት ደይኮንኩ እምበር። ሃንድ ራይቲንግ እዩ እዚ። ዋላ ስክሪፕታትካስ ናብ ወረቐት ኣስጊርካ ኢኻ ትመጽእ። ኣብ ሃንድ ራይቲንግ ደሓን ጽባቐ ጽሕፈትሲ ደሓን እየ። ሕጂ ብኸምኡ ትጽሕፍ። ዋላ ናይ ሰብ ትጽሕፍ ነይርካ ትኸውን። ናይ ሰብ ትጽሕፍ፣ እወ። እወ፣ ልክዕ ከምዚ ክስታይ እንድዩ፣ ከምዚ ሕጂ እኮ እቲ ግዜ ክስታይ ኮይኑ ገለ እምበር፣ ሓደ ዓርክኻ ገለ ገለ እንድሕር ዝደልያ ኣለዎ ኮይኑ ገለስ ምሽ ኣሎ። በቃ ትማውተሉ ኢኻ ንዕኡ፣ በቃ ብጣዕሚ ኢኻ ትማውተሉ። እንድዒ ሎሚ ግን ዋላ ኣይንረኣዮ ገለስ ከም ዝብለካ ሰብ ገለ ምሽ ትስንብድ፣ ኣይ ደሓን ከምዚ ደሓን ሓሲብዎ ገለ ገለ ኢልካ ከዓ ሸለል ኢልካ ትኸይድ ገለ። እስከ ምናልባት ኣብቲ ናይ ዘመነ ደብዳቤ ፍቕሪ ካብ ዘጋጥሙኻ ፍሉይ ትዝክሮ? እወ፣ እንታይ እሞ ማለተይሲ? ንዓኻ ወይ ንዓርክኻ፣ ስፔሻል ንዓኻ ትኸውን። እወ፣ ተደጋጋሚ ክስታይ ኢኻ ትጽሕፎ፣ ናብ ዝኸበርክን ዝተፈተኽን ዝተናፈቅክን ገለ ምሽ ኣሎ ከምኡ ትጽሕፍ፣ ንስኻ ከምኡ ትጽሕፈልካ። ሕጂ ኣዝዩ ኣብቲ ናህናስ ከቢድ እዩ ምሽ ኣሎ። ኣብ ክንደይ መልሲ ዝመጸካ? እዋ፣ መልሲ ደይ ከምዚ ናይ ሕጂ ደሎ፣ ኣብዚ ቀልጢፋ እንድሕር መሊሳትልካ ኣፍቂራ ማለት እዩ። ኣብኡ እውን ዋላ እንዳደለየት እኮ ኣሎ፣ ምስቲ ኩሉ ጸቕጢ ከምኡ እዩ እሱ ኸኣ። ሕጂ ናይ ንግሆ እዋ፣ ሓደ እስኻ ዳይሬክት ኣይትህባን ኢኻ፣ ብሰብ ኢኻ ትህባ፣ ብጎረቤታ ድዩ፣ ብገለ መሓዙታ ትፈልጣ ዲኻ ገለ፣ ብኸምኡ ኢኻ እስኻ ክስታይ ትገብራ። ዋላ ምሽ ኣሎ ኣብ ክላስ ኣብ ጥራዛ ከእትውላ ከም ዘለዎም ገለ ቦርሳ ገለ። እወ፣ በርከ ክስታይ የለን። ጥዑም ከኣ ነይሩ። ንኽትርጉሞ ዘይትምልስ ገለ ባላ ኣጋጢማትካ ኣይትፈልጥን? እዋእ፣ መዓት። ኣነ ኣብ ፍቕሪ ዕዉት ኣይኮንኩን። ኣብቲ ናይ ንእስነትካ ፍቕሪ ዕዉት ኣይነበርካን? እዋ፣ ሕጂ ዕዉት ዘብለኒ ነገር ኣሎ። ዕዉት እንታይ እዩ መሲልካ? ዕዉት ዘብለካ ገለስ እንቋዕ ኣፍቃሪ ኮንኩ ትብል በቃ። ኦኬ። ምፍቃረይሲ ዕዉት እየ በቃ። እሲ ፍቕሪ ዓለም ምፍቃረይ ዕዉት እየ። በቃ እሱ ንዓይ ዓቢ ዓወት ወስዶ። ብዛዕባ እቲ ካልእ ብድሕሪኡ ዝመጽእ ገለ ግን እሱ ካልእ እዩ ገለ ምሽ ኣሎ። እቲ ኣነ ግን እንቋዕ ፈቃር ኮንኩ ንነብሰይ ብኸምኡ እየ ምናምን ማለት እዩ። ካብ ተመክሮታት ናይ በየነ ዓንደ ተመርኪስካ ንሓደ መንእሰይ ኣብዛ ሰዓት እዚኣ እንታይ ኢልካ ክትምዕዶ ትኽእል? እወይ፣ እንታይ እሞ፣ እንታይ ኢና ጌርና እሞ ንሕና እንታይ ተመክሮ ኣለና? ምናልባት ግን ከምዚ ንነብስና ክንገትእ ክንክእል ከም ዘለና ማለት እዩ። እዚ ዘለናሉ ናይ ኣብ ሓንቲ ቁሸት ትጽበሉ ዘላ ዓለም፣ ቲክቶክ ድዩ ሚድያታት ድዩ ብዙሕ ነገር ኣሎ። ሕጅስ ሓዉ ንሓዉ ተደይኽቢርዎ፣ ሓፍቲ ንሓዋ ተደይኽቢራቶ፣ መን እሞ ከኽብረና ንዓና? ኣብ ሰባትሲ ቀልጢፍና ፈረድቲ ክንከውን የብልና። ንሰባት እንድሕር ንፈርድ ኮይንና፣ ነቲ ሕጊ ኣምላኽ ንሕልዎ ደይኮንና ዘለናስ ንጥሕሶ ኢና ዘለና። ፍርዲ ንፈጣሪ ጥራሕ እዩ ዝምልከት። ንሕና ኸዓ ኣብ ከምዚ ህዉኻት ክንከውን የብልናን። ርግእ ነብስና፣ ስምዒትናስ ክንቆጻጸር ክንክእል ከም ዘለና፣ እዚኣ ብናተይ በታ ንእሽተይ ቁንጣሮ ፍልጠተይ ማለት እዩ። ኣተይስ ርጉእ ክኸውን ኣለዎ እቲ ሰብ። ልዕሊ ኩሉ ኸዓ ነብሱ ናብ ፈጣሪኡ ከዓ ልዕሊ ማንም ነገር ክምርኮስ ኣለዎ። ጸጋ ኣብኡ ኣሎ፣ ኩሉ ነገር ኣብኡ ኣሎ። ድሕር ከምኡ ኮይኑ ከምኡ ክኸውን ይደሊ። ከምዚ ንሕና ግን ኣነ ነቲ ሓደ፣ ኣነ እስቲ ሓደ ነቲ ሓደ፣ ምሽ ኣሎ ኣዝዩ ከቢድ እዩ። ውሽጥኻ እውን ገለ ነገር እዩ ዝስማዓካ። ምናልባት ሕጂ እውን ንጋገ ከይንህሉ፣ ኣነ ንኣምላኽ ሓንቲ ነገር ዝጽልዮ፣ ከምዚ ዘይተቓነዩ ሙዚቃታትሲ፣ ዘይተቓነዩ ናይ መሳርሒ ሙዚቃ፣ ከማን ገሊጸ ኣለኹ። ጥዑም ሙዚቃ ከስምዑኻ ኣይክእሉን እዮም። ዮሃንስ። እወ፣ ሕጂ ኸዓ ኣነ ምናልባት ተዛራባይ ኣይኮንኩን፣ ዘረባ ኣይክእልኒ። ሕጂ ኸዓ ምናልባት እዚ ዝዛረቦ ዘለኹ ገለሲ ምናልባት ንገለ ክፋል ኣሃሲ ከይከውን፣ ብኸምዚ እቲ ኣብ ሰርፊሲ ኣብዚ ምምጻእ ክሳይ ኣይፈቱን እየ ገለ። ኣነ በታ ናተይ ንሰናይ ነገር እየ ማለት ሲ ስምዒትካ ምግታእ ማለት ሲ ንዝኾነ ነገር ካብ ንሰብሲ ከምዚ ገለ ቶማስ ኣሕሪቕኒ ንዓይሲ እዚ ገለ ገለ ከምዚ ከምዚ ጌጋ እዚ እቲ ዓቢ ፍርዲ ንእግዚኣብሔር ጥራይ እዩ ዝስምዕካ። ስለዚ ነቲ ሕጊ ነኽብሮ ዘይኮንና ዘለናስ ንጥሕሶ ኢና ዘለና። ስለዚ ነብሱ ክገትእ ከም ዘለዎ ከም ሰብ ክሳይ ደሊ። ካልኣይ ከኣ ግዜ። እግዚኣብሔር ንኹላና ሓደ ጽቡቕ ነገር ዝዓደለና ንኹሉ ወዲ ሰብ ግዜ እዩ። እቶም ግዜ ብጽቡቕ ዝተጠቀምሉ ኣብ ጽቡቕ ደረጃ ኣለዉ። ከምዚ ከማይ ድኽም ዝበልና ግዜ ብጽቡቕ ዘይተጠቀምናሉ ከኣ ነስተንፍስ ኣለና። እግዚኣብሔር ይመስገን ኩሉ ምንባር ካብ ፈጣሪ ካብ ኮነ፣ ከምቲ ዝደለናዮ እውን ዘይበጻሕና ንኸድና፣ ግን እሱ ኩሉ ሚስጥር ክህሉ ይኽእል ጽባሕ ስለ ዘይንፈልጣ። እወ፣ ሕጂ ኣብ ግዜ ብጽቡቕ ክንጥቀም ክንክእል ኣለና። ፕላስ ካልኣይ ከኣ ትምህርቲ ከኣ ከም ሳልሳይ ትምህርቲ ከኣ፣ ክንዲ ኣብ ትምህርቲ ኣቲና ኣብቲ ትምህርቲ ጸቒጥና ብዙሕ ነገር ክንፈልጥ ዝግብኣና፣ ነቲ ትምህርቲ ገዲፍናስ በቋራጭ ስድራ ክንኣሊ ዲና ወይ ኢንካም ክንረክብ ዲና ኣታዊታት ንምርካብ ገለ ንገብሮ ክስታይ፣ እዚ ኣዕናዊ እዩ። ዝተምሃረ ሰብ ኣብ ዝኸደ ከይዱ ቦታ ኣለዎ። ንኣብነት ኣብ ዓለምና ዓበይቲ መጻሕፍቲ ኣለዉ፣ ነዚ ሕብረተሰብና ክቕይሩ ዝኽእሉ፣ ነተሓሳስባ ክቕይሩ ዝኽእሉ፣ ብስነ ፍልጠታዊ ማለት እዩ። ነዚ ከማን ተርጒምና ገለሲ ነቲ ዘይፈልጥ ዘሎ ሕብረተሰብና ክነንቅሓሉ ክንክእል ኣለና። ስለዚ እዚ ከ መን እዩ ዝገብሮ? ዝተምሃረ ሰብ እዩ ዝገብሮ። ከምዚ ይደሊ ገለ ምሽ ኣሎ። ከምዚ ኮኑ እዩ በታ ናተይ ዓቕሚ እምበር ኣነ እወ ልዕለዮም፣ ቴክኖሎጂ ይፈልጡ፣ ገለ ገለ ይፈልጡ። ቶማስ ብዕድመ ዓብየካ ንዓኻ፣ ብዕድመ ስለ ዝዓብየካ ካባኻ ናይ ዕድመ ተመክሮ ኣለኒ። ብፍልጠት ግን ስለ ዝተምሃርካ ልዕለይ ቴክኖሎጂ ትፈልጦ፣ እንታይ ኣጠቓቕማኻ ንስኻ ትፈልጦ። እወ፣ ስለዚ ስለ ዝተምሃርካ ኢኻ ከኣ ትፈልጦ ዘለኻ። ስለዚ ትምህርቲ ዶብ የብሉን። ንሕና እውን ቁሩብ እቲ ኣብቲ ግዜ ኣጠቓቕማ ድኹም ስለ ዝበልና ምን ዋላ ብስ ክትመሃር ትኽእል ኢኻ። ዋላ ሓንቲ። ስለዚ እተን ዘለዋ ምዕዶኻ፣ ስምዒታትና ምግታእ፣ ግዜና ብግቡእ ክንጥቀም፣ ኣብ እግዚኣብሔር ክንውከል ኢልካ። ኣብ እግዚኣብሔር ክንውከል። ርግእ ክንብል፣ እወ፣ ርግእ ክንከባበርን ከይንፈራረድ። ከይንፈራረድ። እዚአን ዝመስላ ኣዝየን ወርቃውያን ዝኾና ምዕዶታት ረኺብና ኣለና። ሕራይ ቢነይ፣ ቅድሚ መደብና ምውዳእና ሓንትን ናይ መፈጸምታን ሕቶ ክሓተካ እየ። ነዚኣ ምስ ገለጽካለይ መደብና ክንዓጹ ኢና። ኣብ ፍትሕ ዘለካ ኣረኣእያ፣ ኣብ መንጎ ሰብ ሓዳር ዘጋጥም ፍትሕ ብወገን ክልቲኡ እንታይ ይመስል? ፍትሕ እኮ ወላ ብመጽሓፍ ቅዱስ መስለኒ ከቢድ እዩ። ከም ሰባት ግን ከምዚ ንግሆን ምሸትን ጭቅጭቅ ክህሉ ይኽእል እዩ። እታ ዝበልኩኻ ደይ ምትራ ሓዳጋት እንድሕር ኮይና፣ ፍትሒ ክመጽእ ኣይክእልን እዩ። ቶማስ ምሸት ምሸት ሰሰቲኻ ትመጽእ። ተተጻዊራትካ ሰብ እኮ ኢኻ ዋጋ እንድሕር ትኸፍል ኮይና ሰብ እኮ ኢኻ ትስተኻኸል ትኽእል እያ። ኦኬ፣ እሳ እውን ገለ ነገር፣ ኣበራት ባህሪ ዓቕሚ ዘይብልካ ቶማስ፣ መሓዙታ ገለገለ፣ እተን ምሩጻት ማካይን V8 ድየን ገለ ዝበሃላ ገለስ ብዝውራ ከለዋ ክእል እየን። ንዐን ክትርኢ ትኽእል እያ። ዜርካ ዜርካ ኢንወይ ኣነ በቃ ኣብ ባይብል ኢኻ ትኸይድ በቃ። ኣብኡ እንድሕር ኬድካ ፍትሕ ድመጽእ የለን። ኣነ ፍትሕ ኣይድግፎን እየ። ምጽውዋር ብፍላይ ከኣ ውላድ ተበጺሕካ ንዓይ ነብሰ ፍትወት እዩ። በርከ ንኸይጻወር ክብል ነቲ ሓንቲ ዘይፈልጡ ህጻናት መን ደኣ ክሕተተሎም ንዖም ከ? ብናይ መን እዮም ከ? ብደቂ መን እዮም ከ ክበሃሉ ጽባሕ? ክዓብዩ እኮ እዮም፣ ሰባት እዮም እኮ፣ ክኾኑ እኮ እዮም። ከም ሰባት ኢና ወለዲ ንብል እምበር፣ ፈጣሪ ንኹሉ ክስታይ ኣለዎ። እወ፣ ወለዲ እዮም ክኾኑ። እወ፣ ኖ፣ ኖ፣ ንሕና ኢና ወለዶም ንብል ገለ እሳይ እምበር ፈጣሪ ኣለዎም ንዖም። ሓቂ፣ ሕጂ ኣብ ከምዚ ግን፣ ኣብዚ ዓለም መጺና ኣለና። መጺና ኸኣ እንታይ ኣበርኪትና ክንከይድ ክንክእል ኣለና? ቀዳምነት እኮ ኲናት ኣነ ካብ ገዛ እዩ ድብገስ እየ ድብል። ስለዚ እቲ ኲናት ኣብ ገዛኻ ደሎ ሓደ ከም ሰብኣይ እስኻ ክትዋጽኦ ዘለካ ክትዋጽእ ክትክእል ኣለካ። ከምታ መጀመርያ ዝበልኩኻ ዋጋ ክኸፍል እየ ኣነ ሰበይተይ። እወ፣ ጽልል ድያ ኮይና፣ ዘይትቁጥብ ድያ ኮይና፣ ትዘውር ድያ ኮይና፣ እንታይ እያ ኮይና? ነዚ ኩሉ እዚ ነገር እዚ ቀዳምነት ብውሽጥኻ እስኻ ጥራይ ኢኻ ኣብቲ ውሽጢ እንታይ ትገብረሉ። ከም ስምዒት ንዓይ መጺኻኒ መን ኮይና እዚኣ ግደፋ እንዶ ብቐደሙ ደይ ከምዚ ገለ ምታት ገለ ክብለካ ጌጋ እዩ እዚ። ኣብ ስደት ከኣ ሓደ ጸገም ኣሎ ምሻሎ፣ ከምዚ እቲ ሰብ ድዩ ቢዚ ኮይኑ ዋላ እንታይ እዩ ገለስ እቲ ዓገብ ኣብ ምብህሃል ምሻሎ፣ ነውሪ ኣብ ምብህሃል፣ ካብቲ ስድራ ቤት ወጺኻ ፋሕፋሕ ኢልካ ሰብ ብስራሕ ቢዚ ኸውን ኣይተርክበሉን። ሓሚሙ ሓውኻ እውን ቀልጢፍካ ዘይትረድኣሉ። ኣብዚ ከምኩም ዝብለካ ዶ፣ ብፍላይ ኣብ በዓል ኤሮጳ ገለ፣ ምናልባት ከምዚ ዘይምህላው ክኸውን ይኽእል እምበር፣ ኣብ ዓድና እኮ ተጸሚምካ ኢኻ ትኸይድ። ክብርታት ናይቲ ሕብረተሰብ ስለ ዘሎ፣ ወለዲ እውን ኣይደፋፍኡኻን እዮም ንፍትሕ። ስለዚ እስኻ ግን ቀዳምነት ማለተይሲ እንታይ እሞ፣ ሕጂ ምስ ሓንቲ ጸኒሐ ነታ ሓንቲ ከምጻ፣ እታ ትመጽእ ኸ እንታይ ማለት እዩ? ሕጂስ ኣብ ዓለም ምምጻእካስ ሓንቲ ከይፍረኻ ኮንቱ ምኻድ እዩ። ኩሉ ሻብ ዋጋ እንድሕር ትኸፍል ኮንካ ትፍትሕ ዝበሃል ቀዳምነት እስኻ ኢኻ ንነብስኻ ትእምና። ዋጋ ከፍል እየ እንድሕር ኢላ ኣነ፣ ዝኾነ ትኹን ሰበይቲ፣ ድመጽእ ክስታይ የለን። ሰበይተይሲ ኣብ ክለብ ሓዲራ ክብሉኒ ይኽእሉ እዮም። ኣነ ኸኣ ዋርድያ እየ ዝሰርሕ ወይ ካብዚ ወጻኢ፣ ኣዋሳ ድየ ገለ ገለ ከይደ ዝሰርሕ ኮን። እዋ ፈሊጠ ነጊራትኒ እያ ተልዮ ዳግማይ ትመጸካን እያ ትሓስብ። ወዲእና። ሃሪምካ ገዛ ከድካ ተስተኻኽሎ ግን? ከመይ ጌርካ ግን ንዓኻ ጥራይ እያ ትምልከት። እዚኣ እንድሕር ንገብር ኮይና ፍትሒ ድበሃል የለን። ንሕና ግን ተቓዳዲምና፣ ንደገ እንድሕር ነውጽእ ኮይና እሞ እዚ ዘለናሉ ናይ ቴክኖሎጂ ግዜ ኸኣ ከቢድ እዩ። ኣዝዩ፣ ኣዝዩ፣ ኣዝዩ ከቢድ እዩ። ስለዚ ንሕና ሓደ ኣብ ሓዳርና ምስጢራውያን፣ ምስጢራውያን ዘይኮነሲ ዋጋ ክንከፍል ኢና ኢልና እንድሕር ተኸባቢርና ንኸይድ ኮይና ዋላ ሓንቲ ዝመጽእ ነገር የለን። ስለዚ በዚ ዘለናዮ መንገዲ እንተ ደኣ ቀጺልና እዚ ብሓዳር ናይ ምቕጻል መደብና ዘይኮነስ ሓዳር ዝበሃል ነገር ንባዕሉ ቀጻልነቱ ከብቅዕ ይኽእል እዩ። ይበዝሕ ኣሎ እንድሕር ተስተውዕል ኣለኻ ኮንካ። እወ፣ ማለተይሲ ኣነ እቲ ስደት ዝፈጠሮ ሓድሽ ባህሊ እዩ ገለ ምሽ ኣሎ። ከም ሰብ ከኣ እንድዒ እቲ ሲስተም ናቶም ከኣ ከምዚ እሶም እውን ከምዚ የተባብዕዎም እዮም ክፈላለዩ ይመስለኒ። ከምዚ ወዲ ተባዕታይሲ ራብዓይ ደረጃ እዩ ዝስራዕ ገለ ከምዚታት ገለ ትሰምዕ ገለ ምሽ። ድሕሪ ከልቢ ድዩ ዝስራዕ ዶ ገለ እንታይ ማለት እዩ? እዚ ካበይ ዝመጽእ እዩ? ኣይ እንታይን እዩ? ኣነ ነዛ ሓጻር እዚኣ ዓለም መጺአ ኣለኹ። በቲ ሕጊ ናይ እግዚኣብሄር ዘፍቀዶስ እንታይ ገይረ ይኸይድ ገለ በቃ። ቀዳምነት ንነብስና ድልው ንግበራ። ጉድጓደይ ኣነ ጥራይ ዝኣትዋ። ውላደይ ኣይኣትወለይ፣ ወላዲየይ ኣይኣትወለይ። ኣነ ከም ሰብ ፈቃሪ እየ። ከፍቅር እየ፣ ዋጋ ከፍል እየ፣ ዝኾነ ትኹን ሰበይቲ። ትውዳእ ይስተኻኸል። እግዚኣብሄር ከኣ እዩ ዝመጣ እኳ ንዓኻ። ኦኬ። ንሕና ግን ብዝኾነ ነገር ዝመጽእ ተጻብኦታት፣ ብዝኾነ ዝመጽእ ነቕዓት፣ ብዝኾነ ዝመጽእ ዘረባታት እንድሕር ንፋስ ነእትወላ ኮይንና ግን እቲ በረኸት፣ ህውከት ይሰድድ በረኸት ይበሃል። ኣብ ሓደ ገዛ ከለኻስ ኣብ ሳሎን ኣብ ዓራት ደቂስካ ወይ ሓደ ኣብ ሳሎን ሓደ ኣብ መደቀሲ ደቂሱ ምንቅጥቃጥ መሬት ተመጺኻ። ዋ፣ ብጣዕሚ ተረርቲ፣ እወ፣ ተረርቲ ልቢ ኮይና ኢና ንሕና ደቂ ሰባት እምበር፣ ዋ፣ ብዙሑ ሚስኮል እኳ እዩ ዝግበር ዘሎ። እወ። ብጣዕሚ ግን ተረርቲ ኢና ንሕና። ያ። ከምዚ ከለና ገለስ ክስታይ ኣላትና ገለ። ምሻሎ፣ ሕጂስ ካብዚኣ እንታይ እሞ እንደ፣ ሕጂ እቲ ካልእ ዓለም ካልእ እዩ። ንሕና ግን በቲ ንፈልጦ ማለት፣ በቲ ንፈልጦ ከምዚኣ ክሕሽ ይብላ። ጽቡቕ ወዳ ክንዳ ሓወይ፣ ኣብዛ መጽሓፍ እዚኣ ሲ፣ ካብዘን ገንጺለ ክርእየን ዝጸናሕኩ ጥራይ ምንባር፣ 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 ምንባር ኢሉ ተደጋጋሚ ዝተላዕለ ቃል ኣሎ። በየነ ንምንባር ብምንታይ ዲኻ ትገልጾ? ምንባር ንዓይ ብህይወት ምህላው ኣይኮነን። ምንባር ንዓይ ካብ ክፉእ ነገር እናረሓቅካ ጽቡቕ ምግባር። ሞት ሓመድ ምድፋን ኣይኮነን። ሞት ማለት ብህይወትካ ከለኻ ንገዛእ ነብስኻ ብሕማቕ መንገዲ ምምራሕ እዩ። ምንባር ንዓይ ከምዚኣ ኮይና ትስምዓኒ። ከምቲ ዝበልኩኻ ኣነ ሓጢኣተኛ እየ፣ መዓት ኣበሳ ኣለኒ፣ ነዚ እንዳወሓጥኩ ክኸይድ ዝሰኣለላ ዓለም ከምዚኣ ንዓይ ምንባር። ተኣኽለ። እወ፣ ኖ፣ ብጣዕሚ ኣዝዩ ጽቡቕ ኣገላልጻ፣ ጽቡቕ ኣተዓጻጽዋን እዩ። ቴንክ ዩ ስለ ዝሃብካና ግዜን ስለ ዝሃብካና ኣዝዩ ደስ ዘብል ንልቢ መግቢ ዝኸውን ማዕዳን ምኽርን፣ ከምኡውን ወርቃዊ ዝኾነ ቃላትካ ንስለ ግዜኻ ብስመይን ብስም ተዓዘብትን ብስም ጋባ ቲቪ ከመስግነካ ይፈቱ ወዲ ዓንዲ ሓወይ። ኔክስት ታይም ኣብ ካልእ ካብዚ ብዛዕባ ፕሮግራም ክንራኸብ ተስፋ ይገብር። የቐንየለይ። ቴንክ ዩ ቢኒ። ኣነ እውን ኣዝየ ደመስግን ግዜኹም፣ ኩሉ ነገር ኣወሃሂድኩም ንዓይ ንሓደ ድኹም ሰብ እስከ ንእሽተይ በለና ኢልኩም ክብሪ ብምሃብኩም ኣብ ቅድሚ እግዚኣብሔር፣ ኩሉ እቲ ዝኽእል እግዚኣብሔር ከኣ ኩሉ ይሃብኩም። ኣዝየ ደመስግን። ኣሜን፣ ኣሜን ቢኒ። ሕራይ እምበኣር ዝኸበርኩም ተኸታተልቲ ናይዛ መደብ፣ ንሎማዓንቲ ምስ ስነ ጥበባዊ በየነ ዓንደ ዝነበረና ኣዝዩ ትሕትና ዝተመልኦን ብዙሕ ምኽርን ማዕዳን ዝረኸብናሉ ፕሮግራም ኣብዚ ዛዚምና ኣለና። ብኻልእ ኣዝዩ ሰሓብን መሳጥን ዝኾነ ትሕዝቶ ክሳብ ንምለሰኩም ኣብ ዘለኹሞ ሰላም ቅነ። በዚ ኣጋጣሚ ግን ኣብ ጋባ ቲቪ ሳብስክራይብ ምግባር ኣይትረስዑ። እዚ መደብ ደስ ኢልኩም ከኣ ናብ ካልኦት ሰባት ሼር ግበርዎ። ሰላም ቅነ።